شيطان وكرم ذاتني قدس بيت كريستيان تيتسم يا مريم تين لعالم والعالم عالم ناكتك جين سبحك نباركك جين تأمنك نسلك جين سبقك نجنك جين كن لاسمك قدس اسجل لك ذلك اسجل كل بركولك يتكني كل لسان أنت وتاملك مالك توجاga سونك سنجس أملاك أنت لكل دسق ولكل أذن سنتي واكن نبك ما مهرنا كل سول كن ذي بلا أنتم سبتصلي كما زبلوا قدوس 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 እግዚአብሔር አምላክና ዝነበርካ ዘለኻ ንኩሉ ሕሊፍ ካድማ ንዘለዓለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይኹን። ስለ አምላክነትካ ስለ ፈጣሪነትካ ስለ ጎይትነትካ ስለ ንግስነትካ ስለ መለኮትነትካ ቅዱስ እግዚአብሔር አምላክና ንኽብረካ ንመስግነካ ነገልግለካ ንግዛእካ ፍግም ኢልና ድማ ንሰግደልካ ሰዓት መዓልቲ ዝባረካልና ቅዱስ እግዚአብሔር አምላክና ሰዓት ዛምሸት እዚኣ ድማ ባረኸልና ንጸሎት ንምስጋና ንምህላ ኢና ተኣኪብና ዘለና ኣምላኽና ጸሎትና ለመናና ምህላና ድማ ንዝጾም እግዚአብሔር አምላክና ስኻ ትሪኦ ስኻ ትቕበሎ ግበረልና። በፀሙ እዚ አምላክና ንሐዋርያት ሕቶኦም ከም ዝመለስካሎም ሓሳብ ልቦም ከም ዘስመርካሎም ድሌቶም ከም ዘማላእኻሎም ንዓና ድማ ሓሳብ ልብና ዘስምር ድሌትና ዘማልእ ጾሙን ጸሎትን ሱባኤን ግበረልና። ሰላማ ጀሚርካ ብሰላም አፈጸምና በረከት አድየና ቅድስት ድንግል ማርያም ክፈለልና። ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን። ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለከ ኣለኹ ብሕናኸ ድንግል ኢኺ بشجاع خوان دنقلي خيال إيجابية صوات قويتا سراوي سلام لك الله نسخي كاب أنس برفتي خي فركار سفهم برخيو عمر تسرقا إيجابية مساخيو أوفيس تدرسي بالكي حتى ناصر لنا نفتو الدخ يسوس كرسوس منتانا محرات لمن النعم ينفتاو يسرق دينا ملكنا ودنيس كرسوس كان كان سريات يدم ساسي أبسا ولدو لبركسات إبراهيم أنتم أبويا كانت وعيد قناة رام سارقو سنات ببسمكم كن فتحنا ونصحنا يرسين كلهم سمعت زيو مهار نكرسوس مال عصر تخلت زيو مهار نكسوس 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 كمون بنت أجزتنا مريم مهار نكرسوس مال عصر تخلت بنت أجزتنا مريم نكسوس بنت أجزتنا مريم نكسوس بنت أجزتنا مريم نكسوس بنت أجزتنا مريم نكسوس بنت أجزتنا مريم مهار نكسوس بنت أجزتنا مريم مهار نكسوس بنت أجزتنا مريم نكسوس بنت أجزتنا مريم نكسوس بنت أجزتنا مريم مهار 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 نكرسوس إذا ساعة زي من بارسجا قويتنا يسكرسوس أم قبرن مفسم تساعة معتنيا كمون دك أسام سال مسألة زغنت كمودة تجزي على مسألة توصر مسكانات صلوت سناي نقدر نقبرلنا تقرب حالي زي أبيها ربون قويتنا ملقنا مدحنا يسكرسوس نمسكون لنا صورنا ردينا يحلونا نقربنا تقبلنا تماقنا نحناك ساعة جاونا بصحنا حجوم بذا قدس على ديام كل زمان وتنام بفصم سلام كلوانا كل جابير منخنا من لنا وقويتنا جابير كل تحزابون قويتنا منخنا مدحنا يسكرسوس لالو كل جبرين انت كل جبرين او سخل جبرين مسكنك كلنا سل سوار كنا زردا كنا حل كنا نبقى سل زقرب كنا تقبل كنا سل زعوب كنا زدنا كنا سعد يعوم سل زب صح كنا مسكنك وقويتا يقرب لنا ومفكر سب سل زل منك لنا كم حرت كون لنا إذا قدس على دي عن كل زمن وتنا أخاب نفرع بفصم سلام كم في السماء بنا كل قناعتون كل مكان حب نقول نزخنا كل جور سيطان مخرج فأسوات من العل سلام أقويتا كبرح كاب كله حزب خاونارح كاب زريا قدوس بتازو نارح زت عمن زعيشن عزلنا ترى كربيتن كل حل سلام كرق السلطان ذهب كان نسخة خم خاب كله فؤاد حننا بالهنا مرنا فتنا يتأتونا حد ودخل بيتنا ملقنا مدحنا يذكر سوس من تفقر سبيل بس قبر محرة نقرة تامسها مع رمحوم زغنا منفس كدسن مسكانا صنعة كبرم بوزلك على من كل سعن زل علم أمين نين السحا مزمور حمسان حدن وأملاك كم سالخا محرني كم تعبير راقا أبساي دمسس كاب أبساي تبيك حسبني كاب حاتياتي وناصريني أنا أبساي فلت ألقمو حاتياتي كل جزيب كن مأيو بزرب أخاط صادق فردقان صون كاتر كبسي أنا أخاط راي بدلكو أبقى ميخا أكي قبركو نوبا أبسات ولدكو نيك أبا حاتيات أنستني نون حق أوش
ሓሽቲኻ ትደልዮ ኣበቡ እንጥኦም መሃረኒ ምንቲ ክፀርሱ ስምዑ ዛፅርየኒ ካብ በረድ ክፅዕዶ ፀበኒ ተንዝቐጥቀጥ ቀየና ኣፅምቲ ሕጎሳት ባህታን ሓጎስን ኣስማዓኒ ገፅካ ኣብ ሓጢአተይ ከውሎ ንብዘላ ኣበሳይ እውን ደምስሶ ወኣምላኽ ፅሩይ ልቢ ፍጠረለይ ፅኑዕ መንፈስካ ውሽጢ ሓድስ ካብ ገፅካ ይደርብየኒ ቅዱስ መንፈስካ ይተግድፈኒ ሓጎስ ምድሓንካ ምለሰለይ ብፍቓደኛ መንፈስ እውን ደግፈኒ መገድኻ ንመፍረሲ ክምሮም እየ ሓጥኣን ናባኻ ክምለሱ እዮም ወኣምላኽ ኣምላኽ ምድሓነይ ካብ ዕዳደማ እናግፈኒ ልሳነይን ፅድቂ ሃልል ክትብለሉ እያ ጎይታዬ ኣፈይ ምስጋና ክነግርስ ከናፍረይ ክፈት መስዋዕቲ ባሃብ ብለካኒ ተዘይኮነስ መቕረብ ኩልካ ነረ ንመስዋዕቲ ምራራይ ትጎኒ ኢኻ እሞ መስዋዕቲ ኣምላኽ ስውር መንፈስ እዩ ወኣምላኽ ንስቡርን ቁጥቁጥን ልባይ ትንቆኒ ኢኻ ንፅየም ፀጋኻ ሰናይ ግበረላ መካትያት ኢየሩሳሌም ንደቕ ሽዑብ መስዋዕት ጽድቂ ብዝሓርር መስዋዕቲ ብምሉእ መስዋዕቲ ባህ ክብለካ እዩ ሽው ኣብ መሰዊዒ ኢኻ ኣራሑ ከቕርብልካ እዮም ሃሌሉያ ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ቅርበሉ ሓጢአተይ ክሓድገለይ ከዓ እልምኖ መዝሙር 130 ወእግዚአብሔር ካብ ዓሚቕ ናባኻ ኣወሁ ጎይታዬ ድምፀይ ስማዕ ኣእዛንካ ናብ ድምፂ ምህልላይ የቕልባ ወእግዚአብሔር ኣበሳን ተተቋጻጸርካስ ጎይታዬ መን ደው ክብል እዩ ግና ከምእንቲ ክፈርሕኻ የቕሬታ ምሳኻ ኣሎ ንእግዚአብሔር እጽበ ነፍሰይ ትጽበላ ብቓል እውን ተስፋ ገብር ኣለኹ ሓለፋቶም ወጋሕታት ጽበየ ሓለውቲ እወ ሓለፋቶም ወጋሕታት ጽበየ ሓለውቲ ነፍሰይ ንእግዚአብሔር ትጽበየላ ሳህሊ ኣብ እግዚአብሔር ብዙሕ ምድሓን ከዓቢ እሞ እስራኤል ንእግዚአብሔር ተጸበዮ ንሱ እውን ንእስራኤል ካብ ኩሉ ኣበስኡ ከድሕኖ እዩ ሃሌሉያ አሜን ሃሌሉያ أبوي زي سوى علينا داعي مل على سن نفسي أحدكوا سوق أبوكوا كان توز حركة إنسان أبوك فعديو نفسي كان توز حركة إنسان أبوي كومويا أتا إسرائيل كافجي مزالعنا من زيابير تشفقوا آمين هللويا مزمور 132 ወእግዚአብሔር ንዳዊት ኩሉ መከርኡ ዘከረሉ ንሱን እግዚአብሔር ከም ዝመሓለ ቦታ እግዚአብሔር መሕደሪ ናይቲ ያዕቆብ ስልጡን ክሳዕ ዝረክብሲ ብሓቂ ናብ ድንኳን ቤተይ ኣይኣቱን ኣብ መንፀፍ ዓራተይ ኣይድይብን ንዕንተይ ድቃስ ንኸበሮ ዓይነይ እውን ሰላምታ ኣይሂብን ኢሉ ነቲ ናይ ያዕቆብ ስልጡን ከም ተመበፅዐ ዘከረሉ እንሆ ብዛዕባ ኣብ ኤፍራታ ሰማዕና ኣብ ሞሮር ያዕር ረኸብናያ ናብ ማሕደሩ ንእቶ ኣብ መርገጽ እግሩ ንሰግድ ወእግዚአብሔር ንስኻን ታቦት ሓይልኻን ተንስእ ናብ ቦታ ዕረፍትኻ ነዓ ካህናትካ ጽድቂ ይልበሱ ቅዱሳንካ ድማ እልል ይበሉ ምእንቲ ዳዊት ባርያኻ ያልካ ገጽ ክቡእኻ ኣይትምለስ እግዚአብሔር ንዳዊት ካብ ፍረ ከርስኻ ካብ ዙፋንካ ከቐምጥ እየ ውሉድካ ኪዳነይን ነቲ ዝምህሮም ምስክርነተይ እንተሓለዉ ውሉዶም ድማ ኣብ ዙፋን ንሓዋሩ ክቕመጡ እዮም ኢሉ ብሓቂ መሓለሉ ካብኡ ኣይርሕቕን እዩ እግዚአብሔር ንጽዮን ሓሪዋ እሞ መሕደሪኡ ክትከውን ብጸጋ እዚኣ ንሓዋሪ መዕረፍተይ እያ ብሂገያ እሞ ኣብዚኣ ክነብር እየ ንሲሳያ ኣጸቢዐ ክባርኾ ንድኻታትካ እንጀራ ከጽግቦም እየ ንካህናትካ ምድሓን ከልብሶም እየ ቅዱሳንካ ከዓ ብሓጎስ እልል ክብሉ እዮም ኣብ ቀርኒ ዳዊት ክበቁል እዩ ንቕቡኦይ መብራህቲ ኣዳለኹ ንጸላእቱ ነውሪ ከልብሶም እየ ኣብ ልዕሊኡ ግና ዘውዲ ከንጸባርቕ እዩ ሃሌሉያ አሜን ሃሌሉያ مزمور 133 إنه أحوات بحدا حبيرهم كنبرس كندي سناين كندي طعمن إيو كم تخبر زيتي أبرسي أبجحما أرون نابت زفر لبس زورد إيو እግዚአብሔር ኣብኣ በረኸትን ህይወትን ዘር ዓለም ኣዚዙ እዩ እሞ
ከምቲ ናብ ኣኽራንን ጽዮንን ዝወርድ ጠሊ ሆርሞን እዩ። ሃሌሉያ ኣሜን ሃሌሉያ። እነሆ ኣቱም በለይቲ ኣብ ቤተ እግዚአብሔር ትቆሙ ኩልኩም ባሮት እግዚአብሔር ንእግዚአብሔር ባርኩ። ዕዳኩም ናብ መቕደስ መልዕሉ ንእግዚአብሔር ከዓ ባርክዎ። ሰማይ ምድርን ዝገበረ እግዚአብሔር ካብ ጽዮን ይባርከካ። ሃሌሉያ አሜን ሃሌሉያ መዝሙር ዳዊት መበል 137 ስፒክ እንግሊሽ ኣብ ተቓርባባት ባቢሎን ተቐመጥና ንጽዮን ምስ ዘከርና በኼና መሰንቆታትና ኣብቲ ኣብኣ ዘሎ ዕበላት ሰቐልና። እቶም ዝማርኹና ናይ መዝሙር ቃላት ካባና ደለዩ። እቶም ሰቐይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጐስ ለመኑና። ከመይ ጌርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር። ኢየሩሳሌመየ እንተረሲዐክስ የማነይቲ ኢለይ ትረስዓኒ። እንተዘይዘኪረኪ ንኢየሩሳሌም ከዓ ሓለፋ ኩሉ ሓጐሰይ እንተዘይጌረያስ መልሓሲ ኣብትን ሓገይ ትጣበቕ። ወእግዚአብሔር ነቶም ኣፍርሱ ክሳዕ መሰረተ ኣፍርስዋ ዝብሉ ደቂ ኤዶም ብመዓልቲ ኢየሩሳሌም ዘክሮም። ኣብ ትሕቲ ዓኑ ዘለክ ጓል ባቢሎን ሕነቲ ዝገበርክና ዝፈድየክ ምስጉን እዩ። ነፃናት ክሒዝብ ከውሒ ዝጭፍልቖም ምስጉን እዩ። ሃሌሉያ አሜን ሃሌሉያ መዝሙር 138 ጸሎት ምስጋና። ኦ እግዚአብሔር ብሙሉእ ልበይ ኣመስግነካ ኣለኹ። ኣብ ቅድሚ መላእክትኻ መዝሙር ምስጋና እዝምረልካ ኣለኹ። ቃልካን ስምካን ዓብዪ ከም ዝኾነ ኣርኢኻ ኢኻ እሞ ናብ ቅዱስ መቕደስካ ኣቢለ ክሰግድ ንስምካ እውን ስለ ምሕረትካን ሓቅኻን ኢለ ከመስግኖ እየ። ምትፀዋዕኩኻ መለስካለይ ብሓይልኻ ኣበርታዕካኒ። ኦ እግዚኣብሔር ኩሎም ነገስታት ምድሪ ነቲ ዝሃብካዮ ተስፋ ሰሚዖም ከመስግኑኻ እዮም። ብዛዕባ ግብርታትካን ብዛዕባ እቲ ዓብዪ ክብርኻን ክዝምሩ እዮም። እግዚኣብሔር ልዑል እኳ እንተኾነ ንትሑት ይሓልየሉ፣ ንዕቡይ ግና ካብ ርሑቕ የለልዮ። ማእከል መከራ እኳ እንተኸትኩ ንስኻ ትሕልወኒ። ንኹራ ጸላእተይ ትቃወሞ ብሓይልኻ እውን ተድሕነኒ። ኦ እግዚኣብሔር ንተስፋታትካ ክትፍጽመለይ ኢኻ። ምሕረትካ እውን ንዘለዓለም እዩ። ንፍጡርካ ኣይትሕደጎ። ሃሌሉያ አሜን ሃሌሉያ መዝሙር 141 ጎይታዬ ናባኻ ኣውለኹ ቀልጢፍካ ምጸኒ ክጽዋዓካ ከለኹ ንድምፀይ ይጽም በሎ ጸሎተይ ኣብ ቅድሚኻ ከም ዕጣን ምልዓል ኢደይ ከም መስዋዕት ምሸት ይኹን። ጎይታዬ ንኣፈይ ቀፊር ግበረሉ ደገ ከናፍረ ይሓሉ ምስ ገበርቲ ከይረሲእነት ከይገብርሲ ንልበይ ናብ ክፍኣት ኣይተዘንብሎ ኣነ እውን ካብቲ ጥዑም ብልዖም ኣይብላ። ጻድቕ ይውክዓኒ ለውሃት እዩ ዝለፈኒ ዘይትርእሲ እዩ ርእሰይ ኣይእበዮ ጸሎተይ ግና ብእከዮም እዩ። ፈረቶም ብገደል ምጸደፉ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን ኣጽምትና ከምኡ ኣብ ኣፍ ሲኦል ተበተነዎ። እግዚኣብሔር ጎይታዬ ዓይንተይ ናባኻ እየን። ኣባኻ ውከል ኣለኹን ነፍሰይ ኣይትኽዓውቕ ካብቲ ዘጻወድለይ መጻወድያን መፈንጠራ ገበርቲ እከይን ሓልወኒ። ኣነ ክሓልፍ ከለኹ ስረሲያን ኣብ መጻወዲኦም ክወድቁ እዮም። ሃሌሉያ አሜን ሃሌሉያ መዝሙር 142 ብዓውታ ናብ እግዚኣብሔር እዊ ብድምፀይ ናብ እግዚኣብሔር ምህለል ኣለኹ። ጓህየይ ኣብ ቅድሚኡ ክዑ ሽጋረይ ኣብ ቅድሚኡ ነግር። መንፈሰይ ኣብ ውሽጠይ ምስ ማሕመነ መገደይ ፈለጥካ ኣብታ ዝሓልፋ መገዲ መፈንጠራ ሓብኡለይ። ኣብ የማነይ ጠምት እሞ ረአ ዝፈልጠኒ የልቦን። ያዕቆብ ሰኣንኩ ንነፍሰይ ቅድስ ዝገብረላ የልቦን። ወእግዚአብሔር ናባኻ ኣወኹ ንስኻ መዕቆብየይ። ኣብ ምድሪ ህያዋን ግደ ኢኻ ኣብ ብዙሕ መከራ እየ ዘለኹ እሞ ኣውያተይ ስማ ሓይሎምኒኦም እሞ ካብ ሰጎግተይ ኣናግፈኒ። ንስምካ ከማሱስ ንነፍሰይ ካብ ማእሰርቲ ውፅኣያ ሰናይ ክትገብረለ ኢኻ እሞ ጻድቃን ክኸቡኒ እዮም። ሃሌሉያ አሜን ሃሌሉያ ሃሌሉያ መዝሙር 146 ሃሌሉያ ነፍሰይ ንእግዚአብሔር ኣመስግኒ። ብህይወተይ ከለኹ ንእግዚአብሔር ከመስግኖ ክሳዕ ዘለኹ ንኣምላኸይ ክውድሶ እየ። መሳፍንቲ ቤቲ ክረድ ዘይከኣለ ወዲ ሰብ ኣይትወከሉ። ነፍሱ ትንፋሱ ትንፋሱ ይወፅእ ናብ መሬት ይምለስ። በታ መዓልቲ እቲኣ ናብ ሓቀናኡ ይጠፍእ።
ኣምላኽ ያዕቆብ ዘረድኤቱ ተስፋኡ ከዓ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ኩሉ ዝገበረ ንሓቂ ክሳብ ዘለዓለም ዝሕሉ ንጡቓት ፍትሒ ዘውፃሎም ንጥሙያት እንጀራ ዝህቦም ንሱ እዩ። እግዚአብሔር ንእሱራት ይፈትሖም። እግዚአብሔር ንዕቲ ዕሙራት ይኸፍት። እግዚአብሔር ንዝደነኑ የቕንዖም። እግዚአብሔር ንጻድቃን የፍቅሮም። እግዚአብሔር ንስደተኛታት የዕቅቦም። እግዚአብሔር ንዘክታማት መበለትን የዓልዮም። ንመገዲ ረሲዓን ግና ይጠዋውያ። እግዚአብሔር ንዘለዓለም ይነግስ። ወጽዮን ኣምላክ ንውሉድ ወለዶ ይነግስ። ሃሌሉያ። መዝሙር 147 ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ። ጥዕሚሞ ምስጋና ይግባእ። እግዚአብሔር ንኢየሩሳሌም ይሃንጽ፣ ንሱዱዳት እስራኤል ይእክብ ኣሎ። ንልቦም እተሰብሩ ይፈውስ፣ ንቑሳሎም ይዝንን። ቁፅሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓብይ እዩ፣ ሃይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚአብሔር ንትሑታት ይድግፎም፣ ንረሲኣን ግን ኣብ ምድሪ የውድቖም። ንእግዚአብሔር ብምምሳው ዘምርሉ፣ ንኣምላኽና ውዳሴ ብመሰንቆ ዘምርሉ። ነቲ ንሰማያት ብደበና ዘጐልብብ፣ ንምድሪ ዝናብ ዘዳሉ፣ ናብ ኣኽራን ሳዕሪ ዘበቁል፣ ነቲ ንእንስሳን ንዝምህለሉ ጨጫዊትን ኳኳትን ዝምግብ ዘምርሉ። ንሓይሊ ፈረስ ኣይብጎን፣ ብኣጋር ሰብ ኣይሕጐስን። እግዚአብሔር በቶም ዝፈርሕዎ ንጸጋውን ዝጽበዩ ይሕጉስ። መሃርሃር ማዕፀኺ ኣጽኒዑ ንደቅኺ ኣብ ማእከልኪ ክባርኾም እዩ እሞ። ኦ ኢየሩሳሌም ንእግዚአብሔር ኣመስግኒ፣ ኦ ጽዮን ንኣምላክኪ ወድሲ። ኣብ ወሰናትኪ ሰላም ይግበር፣ ብብዝሒ ሰናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጐይ። ንበረድ ከም ጸምሪ ይህብ፣ ንኣሳዒታ ከም ከዋኽብቲ ይብትኖ። ንበረዱ ከም ርፍራፍ ይድርብዮ። ኣብ ቅድሚ ቅኑዕ ይቀውም፣ ቃሉ የስደድሞ የምክኾ። ንፋሱ የንፍስሞ ማያት ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣሕዛብ ከምዚ ከቶ ኣይገበረሎምን፣ ፍርድታቱ ከዓ ኣይፈለጡን። ሃሌሉያ ሃሌሉያ። Psalm 148. Praise the Lord from the heavens, praise him in the heights, praise him all his angels, praise him all his hosts. Praise him sun and moon, praise him all you stars of light. Praise him, you heaven of heavens, and you waters above the heavens. Let them praise the name of the Lord, for he commanded and they were created. He also established them forever and ever. He made a decree which shall not pass away. Praise the Lord from the earth, you great sea creatures in all the depths. Fire and hail, snow and clouds, stormy wind, fulfilling his word. Mountains and all hills, fruitful trees and all cedars, beasts and all cattle, creeping things and flying fowl, kings of the earth and all peoples, princes and all judges of the earth, both young men and maidens, old men and children. Let them praise the name of the Lord, for his name alone is exalted. His glory is above the heaven and earth, and he exalted the horn of his people, the praise of all his saints, of the children of Israel, a people near to him. Praise the Lord. ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ናይ ጌታና ኣምላኽና መድሓኒና ኢየሱስ ክርስቶስ ሐዋርያን ኣገልጋልን ዝኸብ ወንጌል ሉቃስ ዝነገር ቃል ብኣኽን ክብሪ መንግስቲ ክብሪ ምስጋና ንግባእ ሎምን ኩሉ ሰዓን ዘለዓለም ዓለም ኣሜን። ወንጌል ሉቃስ ምዕራፍ 2 ካብ ፍቕዲ 25 ክሳብ 32 እነሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ ንኣምላኽ ዝፈርህ ምፅንና እስራኤል እውን ዝፅበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤተ መቕደስ መፀ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተዉ ስምዖን ድማ ኣብ ኢዱ ሓቐፎ፣ ንኣምላኽ እውን ከምዚ እናበለ ባረኾ።
ወጎይታይ ነትን ኣሕዛብ ምግላጽ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከምቲ ዘረባኻ ንባሪኻ ብሰላም ተፋንዎ ኢኻ። ምስጋናን እግዚኣብሔር ኣምላኽ ይኹን። ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል። ኦ ክርስቶስ ኣምላኽና መሲር ኣቦኻን መንፈስ ቅዱስን ለምን ኩሉ ሰዓን ንሰግደልካ ኣሎና ኣሜን። ክፍልታት ጸሎት እንሆ ኣብ ቅድሚ እቲ ቁኑዕ ፈራዲ ክቆውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹናኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድን እንቀጥቅጥን ኣለኹ። ግናኸ ነፍሰይ ጌና ኣብ መሬት ትነብሪ ካብ ሃለኹስ ተነስሒ። ምክንያቱ መሬት ኣብ መቃብር ኣይውድሶን እዩ እሞ ሞት ከዓ ዝዝክሮ የልቦን ኣብ ገሃነ እውን ዘመስግኖ የልቦን እሞ ካብ ድቃስ ትህክት ተንሲእኪ ናብ መድሓኒኺ ብንስሓዎ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ። ስብሃት ለኣብ ወወልድ መንፈስ ቅዱስ። نواب قد ما تقول مواعيد سب زي ودايني مواعيد سب زي ودا زي عالم زي آخا نزل عالم زنبر انت زخونسي نفسي نصور زخونة مخنيات محلو كنيرو جنك اتتصيف زخونة تقباراتكن اتهماق اكيكن اب قد ما اتحقنيا مزغلا اب ارات حاتيات تسطحكي اب تشللتنيان كدان سكاخ كلخي ታዩ ትትህብዮ መልሲ ኦ ክርስቶስ ኣምላኸ በቲ ኣዝዩ ዘፍርህ ፍርድኻ እስንብድ ነቲ ዘለዓለማዊ ፍርድኻ እንብርከኽ በቲ መለኮታዊ ነፀብራቃዊ ብርሃንካ እንቅጥቅጥ ኣለኹ ኣነ ህሱም ድኑስ ኣብ ኣራተይ ደቂሰይ ዘለኹ ኣብ ሂወተይ እውን ዘይግድስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናወቃኹ ኦ ኣምላኽ ኣነ ገበነኛ እሞ ይቕረበለለ ይብል ኣለኹ يزيني وزلفني والعالم عالم آمين. ونزلت الدنقل نبارك. O Holy Virgin, overshadow your servant with your instant help, and keep the waves of evil thoughts away from me, and raise up my ailing soul for prayer and vigil, for it has gone into a deep sleep. For you are a capable, compassionate, and a helpful mother, the bearer of the fountain of life, my King and my God, Jesus Christ, my hope. او قويتا بزالتي زي انا عمو زي حاتيات من حد الحلولنا او املاك ابوتاتنا نصحابو بخيخا برختك أزيو بزحيو قدس سمكاون نزل عالم كبل زمرأيو آمين وقيتا خمت أباخات وكنا يزلنا محلتك خمو تكون لنا لأنت كلنا أباخا يتبال نعاخا يتبال الله نسخا خاء أب وانو مقبتهم واملاخنا المدهننا وتصفق الله وسنات مدلن سمعنا وقيتا نسخة إخا أبز على تزين نزل عالم تدحننا تعوبنا آمين وقويتا برخ إخا مو فردخا محارمني وقويتا برخ إخا مو حاكنا تكارت أني وقويتا برخ إخا مو كبرخا أرحاني وقويتا محرتك نزل عالم ينبر وقويتا نعين تكبار إدكا كابولولنا ولدو معوبي سرزخونكا أي تنساقني وقويتا نعاخا بدي ليمو محارنا نفسي أرحنان نابلكو أصل اللهو وقويتا أباها أو توكيل اللهو أدحنني وأركاخ قبر كأ مهارني نسخا أملاخي فالفالي وتيخا برهان كايد ما إنا برهان ملئي محلات كان أبتم زفلتها كبرخا ناب كنعات لبي تنسى ساقام برخة مسقانا بحقنات كايم ووكر معالم زنور كان نزل عالم تنبر زلوخا أبون ودن منفس قدسن نعها مسقانان وداسن قرمان يقبأ لو من كل ساعة نزل عالم عالم أمين قولوا القيتا بأخا ممانن نسمكا مزمارن سنايمو بحرتكا أبزت صبح حقنا الكادم مالك التي إذنتم ውዳሴ ስሉስ ቅዱስ
ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታት ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ወጎይታ መሐረና ምስጋና ንኣቦን ንወድን ንመንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለም ኣሜን። ወስሉስ ቅዱስ መሐረና ወስሉስ ቅዱስ መሐረና ወስሉስ ቅዱስ መሐረና ወስሉስ ቅዱስ መሐረና ወጎይታ ኃጢአትና ሕደገልና ወጎይታ በደልና ይትጸብጽበልና ወጎይታ አበሳና ይቀረበለልና ወጎይታ ንሕሙማት ህዝብኻ ብፀሓዮም እሞ ምንተ ትቅዱስ ስምካ ኢልካ ፈውሶም ወጎይታ ንሕሙማት ህዝብኻ ብፀሓዮም እሞ ምንተ ትቅዱስ ስምካ ኢልካ ፈውሶም ወጎይታ ንሕሙማት ህዝብኻ ብፀሓዮም እሞ ምንተ ትቅዱስ ስምካ ኢልካ ፈውሶም ወጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነብሶም ኣዕርፍ ወኻብ ኃጢአት ንጹህ ዝኾንካ ጎይታ መሐረና ወኻብ ኃጢአት ንጹህ ዝኾንካ ጎይታ ረድአና ልማንና ከዓ ተቐበለልና ክብርን ምስጋናን ብፍጹም መዓር ቅድስና ንኣኻ ይግባእ ኣሜን። ወጎይታ መሐረና ወጎይታ መሐረና ወጎይታ ባርከና ኣሜን። ወጎይታ በቕዓት ግበረና ብምስጋና ከምዚ ኢልና ክንጽሊ ኣብ ሰማያት ዝነበረ ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለትን ጌራና ሎሚ ሃበና ንሕና ንዝበደሉና በደሎም ከምቲ ሓደግና ሎም በደልና ናበሳና ንሕደገልና ካብ ክፋድ ሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ዘለዓለም ናትካ ኢሞ ኣሜን። ኣዋዴና ቅድስት ድንግል ማርያም መና ቅዱስ ገብርኤል መልአክ ሰላምታ ሰላም ረክልኹ ብሕልና ክድንግል ኢኺ ምስጋኸ ንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ረክልኹ ንስኻ ካብ ንስብርኽቲ ኢኺ ፍረ ማሕፀንኩም ብሩኽ እዩ ወምሪ ተጸጋ እግዚኣብሔር ምሳኺ እዩ ወፍትደስ ይብልኪ ኃጢአትና ንሓርገና ናፍት ወድኺ የሱስ ክርስቶስ ምእንታና ማሕረት ለምንልና ኣሜን። ምስጋና ንቅድስቲ ድንግል ኦ ቅድስቲ ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ ምእንተ ሓጢአትና ክሓትገልና ናብ ፍቁር ወድኺ ጸሎትና ኣዕርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ንሓጢአት ነፍስና ሓዲጉ ክምሕረና ናብ ጎይታ ለምንልና ኦ ቅድስቲ ድንግል ማርያም ወላዲተ ኣምላኽ ንዘርኢ ሰብ ምንታ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ክጽግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማንኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢአትና ምእንቲ ክሓድገልና ተዘከርና መእተው ጸሎት ሃይማኖት ኦ ኣደ ሓቀኛ ብርሃን ነኽብረኪ ኦ ቅድስት ድንግል ወላዲተ ኣምላኽ መድኃኔ ዓለም ስለ ዝወለድክልናን መጺኡ ነፍስና ስለ ዘድሓነናን ንመስግነኪ ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ምስኻን ሐዋርያት መጎሶም ሰማዕታት ኣኽሊሎም ጻድቃን ዕልልቶኦም ቤተ ክርስቲያን ጽንዓት ንሓጣን ሕድገት ብሓደ ዝመለኮቱ ስሉስ ቅዱስ نبسر نسجدلو نخبرن او غويتا محرنا او غويتا محرنا او غويتا بارخنا ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ዝፈጠረን ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልደ ኣብ ዋህዱ ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ገና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልዎን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሃመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈሊጡ ተንሥአ ብኽብሪ ናብ ሰማያት ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንሕያዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግስቱ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ ልዕሊ ኩሉ ናይ ሃዋርያት ጉባኤ ብዝኾነን ብሓንቲ ቅድስት ቤተ ክርስቲያን ንኣምን ንሕድገት ሓጢአት ብሓንቲ ጥምቀት ንኣምን እቲ
ትንሣኤ ሙታንን ንዘለዓለም ዓለም ዝመጽእ ህይወት ተስፋ ንገብር አሜን። ጎይታ ጸሎትና ሰሚዕካ ኃጢአትና ክደገልና ክርያ ላይሶን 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 ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ላይሶን ክርያ ላይሶን ቅዱስ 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 እግዚአብሔር ሆይታ ሰራዊት ሰማይን ምድርን በክብርካን ብልግስኻን ምሉዓት እየን። ኦ ንኩሉ እተምልኽ እግዚአብሔር ኣቦ መሓረና። ኦ ጐይታ ሰራዊት ኣምላኽ ሓይልታት ምሳና ኮን። ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር ንበለና የቕሬታን ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ እቲ ብፍልጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጐይታ የቕረበለና። ኦ ጐይታ ከም ምሕረትካ ደዓ እምበር ከም ትግባርና ኣይኹን። በከመ ምሕረትከ ለክነ ባኮከ ጐይታ ብቕዓት በረና ምስጋና ከምዚልና ክንጽልብ ሰማያት ትነብር ኣቦና ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን። ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓረግናሎም በደልና ናብ ሰማይ ሕደገልና ካብ ክፉእ ኣድሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን። ኣዴና ወዲ ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለከ ለኹ ብሕልናኸ ድንግል ኢኺ ምስጋኻ ድንግል ኢኺ ኣደ እግዚኣብሔር ጐይታ ሰራዊት ሰላም ለከ ለኹ ንስኺ ካብ ብርክቲ ተማፀንኩም ብረኺቡ ኦ ምልዕተ ጸጋ እግዚኣብሔር ምስ ረኺቦ ፍስሕቲ ደስ ይበል ሓጢኣትና ማሕረገና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ኦ ጐይታ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል ብሓሳብ ይኹን ብኩሉ ሕዋሳትና ዝሓጣኣናዮ ንስኻ ርህሩን መፍቀር ሰብን ስለ ዝኾንካ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ ሰላም ከንሓድር ሰላማዊት ይትሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና። ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣኽካ ለኣኸልና።
ብፀጋን ብርህራይን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻ ዝኾነ ወሃብ ህይወት መንፈስ ቅዱስን ምስጋናን ይግባአካ ሕጅን ዘለዓለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝፅለ ጸሎት ኦ ጎይታ መሓረና ምሕረትካ እውን ኣብዝሓልና ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይና ምድርን ብክብረት ዝገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመልኣኻ ሩሕሩሕነት ኣብ ኣነ ዝቐዳማዮም ሓጢአተኛታት ትምሕር ንሓጢ ብንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምእንቲ ጽበዮም ዘሎ ተስፋ ሰማያት ክረኽቡን ኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማንና ተቐበል ሂወትና ቃናዓልና ትእዛዛትካ ንገብር ምርሓና መንፈስና ቀድስ ስጋናን ሓሳባትና ነንጽህ ትምኒትና እውን ስምር ሕማምና ፈውስ ሓጢአትና ሓደገልና ካብ ኩሉ ክፉእ ሓዘንን ስቅያት ንብርድኣና ብህልውናም ክንዕቆ ብቅዱሳን መላእኽትኻ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻን ዘለዓለም ብሩኽ ኢኻ ኣሜን። ኦ ጎይታ ብቕዓት ክበረና ምስጋና ከምዚ ኢልና ክንጽልይ ብሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይትቀደስ ንስኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከምዝሓድጋሎም በደልና ረሳና ክፋድና እናበረ ፈተና ይትእትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን። ወዲና ስመ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኩለኹ ብሕልና ክድግል ኢኺ ምስጋኹን ድግል ኢኺ عبد እግዚአብሔር ጌታ ሰራዊት ሰላም ለክለኹ ንስኻው ንስምረት ኢኺ ፍረማሃትኩም ወምር ተጸጋ እግዚአብሔር ሳኸዮ ውስጥ ዘሽበስ ሓጢአትና ሓድገና ፍትወልኸ ኢየሱስ ክርስቶስ እንታና ምሕረት ለና አሜን። ሰላም ለኪ ማርያም እምን መግመሪ ተነድርስነ አስዮ ለእግዚአብሔር በእንተ ኩሉ ዘገብረሊ አፉየ አሰንፈሰ ወልሳንየ አልሆሰሰ ለክብረ ፍልሰትኪ ድንግል ሶባ ቀርብ ተውዳሰ ማርያም ዘኮንቺ ቅድስተ ቅዱሳን ለቅድሜኪ ዝተየመረከብኩ ሞገስ በየማንኪ ባርክኒ ስሰ ሰላም ለፍልሰተ ሥጋኪ ምስለ ነፍስኪ መዋት በተሰናኦዋቲ ማርያም ወለተ ናቲ እንታይተ ጠቢባ ወርቀያፍ የዝባቲ ሰላም ለፍልሰተ ሥጋኪ መካነ ፍስሓን ወለላ ወየሊ ወለተካዜ ተበሳቁ ሰላም ለፍልሰተ ሥጋኪ እግዚአብሔር ዘባረካ ወአልዓለ ክብራ ፍልሰተ ሄኖክ ወልደ ማርያም ስግድ ወብርት ለተዋካ ግብርያቱ ውስተ ሰማያዊት ታይካ ነገደ መላእክት አእላፍ ሱባኤ ፋሲካ ሰላም ለፍልሰተ ሥጋኪ
ዘይቀብል ሞገሱ ወዘይነጽእ ባሕረ ተውዳሱ ማርያም ታይካለ እግዚአብሔር ጽርሐ መቅደሱ ተባለ በሰማያት ነጃች ናብለስ ማርያም ሰንተ በምታንሶሱ ሰላም ለፍልሰተ ስጋች ዘአፈድፈደ ስባሄ እንፍልሰተ ኤልያስ አርቄሎሄ ማርያም ቆንሞስ ማርያም ሆይ በብርሃን የለበሱ ታጽቡ ሱራፌል ባለ ፍልሰቶች መላእክት ሰበኩ ኩሎሄ ሰላም ለፍልሰተ ስጋች ውስተ ልበ ሰብ ዘይተሃለየ እንደ ትትዓጸፍ ጸጋ ወትለብስ ማርያም ስጋጂ ለተመሰለ ባህሪ ተማፍረ ታኩኑ ሰመነጸረ ዘበደመና ብሩህ የአምላክ ሰማይ ሰላም ለፍልሰተ ስጋጅ ስቡሕ ዘተሰብሐ እምነ ፀሐይ ወወርስ ነስባትዮ አብርሃም እንበሌች ድንግል ወነበረ ወልደች በኩረ ፍስሐ አልቦ ለሞ ማይሰሪሁ ዘፈታ ወሞታነ በሲኦል አንቅሐ ሰላም ለፍልሰተ ስጋች ለሊቀ ካህናት ዘአደሙ መስዋዕተ መድኃኒት ያኢርቅ ቅድስተ ቅዱሳን ቀዊሞ ለመላክ ሞት ጸዋ መላከ በቀል ቀይሞ ሚመጠነ ወሚመጠነ አህመሞ ማርያም ዘአምላካትሙ ሰላም ለፍልሰተ ስጋች ማለመመትት ኃላፊ ውስተ አውደ ኪሩብ ተሃሉ ዘያቀባ ሶራፊ ማርያም ስብት እምነጽጃ ዘውራ ጣፊናሁ ለስጥንጎ ወሰባይረ ጽልመት ጸናፊ ባረርንስች ሕይወትረች አያድፊ ሰላም ለፍልሰተ ስጋኪ ዘአጥናን ኃይሉ ዋይናው መዝራዕተ ሰማይ ማርያም ዝክርቺ ለትውልደ ትውልድ ዘየሉ አምሳይተ ምሕረት ማርያም ላታነ ኩሉ ወለስት ማርያም ለክርስቶስ አላሉ ሰላም ለፍልሰተ ስጋች እግዚአብሔር ዘተወሃዳ ወተካፈለ ክበዳ ስሂነ ተስካር ዋፈወ ንፍረት ጸዓዳ ነከተንሴት ወደ ሰማይ ያበውባዳ አላሎም ፍልሰተ ኤልያስ ነቢየ ወሰብኤል ጽሰድኒ ማርያም በክንፋሎ ለሞንተዋነ በፍልሃ ወበጢና ሎ እንዘይሌግነኒ ሞት ዘይክን ኩሎ ሰላም ለፍልሰተ ስጋች በሰዋስወ ብርሃን ምጡቅ ከመ ትኩንዮ መመልሁርያን ደቂቅ ተሳይትኒ ማርያም በመሳይት ከመይሳሳየታ አመለክቱ
ሰላም ለፍልሰተ ስጋች ውስተ ብሔር ስዑር እንተ ከንያሃ ወገባሪሃ እግዚአብሔር ሰላም ለትንሣኤ ሥጋች ዘትንሣኤ ክርስቶስ መንታ ርእሶ ሕያወም ድኅረ ኀባ ውስቴተ በጽላሎትኪ ክነኒ ማርያም ርግቤ ብራታ ወሰውርኒ ዋግናብች አመ ይከውን ኃጥእታ ወአመታገብ በሜዘነ ጻማይሰንታ ስጋኪ ዘተወጥነ ቦቱ እርገተ ቅዱሳን አበው ዘባቤኪ ዳቱ ለሊቀ ካህናት አሮን ማርያም ዘወትር ሴቶቹ ስምኮኑ መድሰቼ እስከ ነናእሎ ጣይቶ ሰላም ለጊዮርጊስ ተውላጠ ጻማሁ ወህማሙ እንተ ተለዓለ ሞገሰ ስሙ ትጅድንግል ዘተሰሳ ፍልሰታቶ እንዘ ይብል ሶበ ጸለየ አሜሃ ቀዲሙ ምስለ ፍልሰትኪ ደምርንሙ ስለጂ ማርያም ለአመራቱ ስብሐት ለእጂ ማርያም ለወላዲቱ ስብሐት ለእጂ ማርያም ለመንፈስ ቅዱስ ታቦቱ ወቅሰ ወብሩረ አሪት እንኩሎን ማርያም ጾምና ጸሎትና ሱባኤና ምህላና አምላኽና እስኻ ተቀበለልና ብሰላም አጀሚርካ አምላኽና ብሰላም ድማ አፈጽመና ንሐዋርያት ሓሳብ ልቦም ከም ዘስመርካሎም ሕቶኦም ከም ዝመለስካሎም በፀምፅ ንሕና ድማ ከም ሐዋርያት ኮይና ብእምነት ተመሊእና ብቅዱስ መንፈስካ ተመሪሕና ክንፀመሞ ሕቶና ዝምልስ ሓሳብ ልብና ዘስምር ጾምን ጸሎትን ሱባኤን ግበረልና በረኸት አዴና ቅድስት ድንግል ማርያም ክፈለና ጾም ዘአምላኽና እስኻ ሪኢኻ ተቐቢልካ ኩሉ ኩነታትና ትልውጠሉ ጾምን ጸሎትን ግበረልና ኣብ ሰማያት ትነብር ኣቦና ኣብ ሰማያት የነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት ምግብና ሎሚ ሃበና ንሕና ዝበደሉና በደሎም ከም ዝሓለና በደልና ኣብ ሰማይ በደልናን ኣበሳና እንደገልና ክፋድና በረፈተና ይተይትወና መንግስትን ኃይልን ክብርን ዘለዓለና ናትካይ ሙእሚን ኣዴና ኣርሴማ ማርያም ናይ ቅዱስ ገብርኤል መላእክት ሰላምታ ሰላም ለክለኹ ድንግል ህብስጋሁን ድንግል ሃደ እግዚአብሔር ሰባት ጎይታ ሰራዊት ሰላም ለክለኹ እግዚአብሔር ምሳኸዮ ደስ በልኪ ኃጢአትና ታና ምሕረት ለምን ተዘከር እግዚኦ ለአሐዱ አሐዱ ስእለቶም ተዘከር እግዚኦ ለአሐዱ አሐዱ እንኮሰኑ ተዘከር እግዚኦ ብዙኃን አሕዛብ ለበርትዕት ሃይማኖት ይሃዩ አንስያሁ እቀበ ወራዝቶ መሰር ረሱዓነ አጽበ
ቅጥቁጣ ነባብ ወዝርዋን አስተጋበ ለይነግዱ ነገድ መስለሆሞ ወለለ የትናናደብዋ አድህነሙ ወለለ ወሰተስናን ወቅንየት አንተ እግዚአብሔር አምላክነ ጎይታ ናይ ነፍሲ ወከፍ ልማኖ ዘክር ኦ ጎይታ ንነፍሲ ወከፍ ካብ ከርሲ ድዩ ጀሚርካ ዘክር ኦ ጎይታ ነቶም ብቕንዕቲ ሃይማኖት ዝነብሩ ኣህዛብ ዘክር ኣንስቶም ሓሉ ነግባዞም ኣቕኒዕ ንኣረገውታ ጽንዕ ንዝተጨነቁ ባለ ንዝተበተኑ ኣክብ ነቶም ዝገሹ ምስኦምኪ ነቶም ዝጭነቁ ድማ ኣድሕኖም ነቶም ኣብ ጽልእን ኣብ መሪር ኣገዛዝኣን ዝነብሩን ዓለም ዝሓስካ እግዚኣብሔር ኣምላኽና ንስኻ ኢኻ እሞ ኣድሕኖም ጎይታናን ኣምላኽና ንመበለት ረዳኢ ንዝኽታ መተድሕን ንሕሙማት ሓኪም ንስኻ ኢኻ ነቶም ዝገሹ ድማ ወደብን ህድኣትን ኢኻ ንስኻ ናይ ነብሲ ወከፍ ልማኑን ጸገም ገዝኡን መርሚርካ ትፈልጥ ኢኻ እሞ ኦ ጎይታ ነዚ ሃገር እዚኣን ነተን ንዓኻ ብምእማን ዝነብሩለን ካልኦት ኣህጉራትን ዓድታትን ኣድሕን ንቅዱሳን ካብ ዕግርግር ንጥሜትን ካብ ወራር ካልእ ህዝብን ኣድሕን ፍቕሪ ዘለዎ ብርሃን ሃበና ካብ ቤተ ክርስቲያንካ ድማ ጥርጥር ኣርሕቕ ምስቶም ናይ ምስጋናኻ ደቂ ብርሃን ዝኾኑ ደምረና ንኣብን ወልድን መንፈስ ቅዱስን ብሓደ ወድኻ ብሓደ ልብን ብሓደ ኣፍን ከነመስግን ሃበና ሎምን ኩሉ ሰዓን ዘለዓለመ ዓለምን ይእዝየኒ ዘልፈኒ ወለዓለመ ዓለም ኣብ ችርብብ ትነብር ኣምላኽና ብመላእኽቲ ትምስገንን ትውደስን ናብ ቅዱስ ምሕደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ ምስጋና ቅድስናኻ ክንሓስብ ናይ ሰርኪ ምስጋናኻ ክንውፍየልካ ንስኻ ናይ ኩልና ምሕፅንታን ልማኖን ተቐበል ሰማያዊ ምስጢርካ ከነስተውዕል ሰናይ ጨና መዓዛ ብእምነት ሃበና ንኹልና ብዘይ ምጭናቕ ብዘይ ስዕረትን ብዘይ መዐንቀፍን ሓሉ ነጋርና ካብ ምንድልሃፅ ንዒንትና ካብ ንብዓት ንነብስና እውን ካብ ናይ ሓጢኣት ሞት ኣድሕን ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም በኣኻ ዝድሓኑ ሓውሰና ብሓደ ወድኻ ምስኡንስ መንፈስ ቅዱስን ምስጋና ጽንዓትን ብኡ ዘለካ ሎምን ኩሉ ሰዓን ዘለዓለመ ዓለም ይእዝየኒ ዘልፈኒ ወለዓለመ ዓለም በእንተ ሥላሴከ እግዚኦ ተሳሃለን ሥላሴከ እግዚኦ ተሳሃለን ሥላሴከ እግዚኦ ተሳሃለን እግዚኦ ተሳሃለን እግዚኦ ተሳሃለን
ተሳሃለነ እግዚኦ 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 ተሳሃለነ ተሳሃለነ እግዚኦ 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 ተሳሃለነ መሐከነ እግዚኦ መሐረነ እግዚኦ መሐረነ እግዚኦ ተሳሃለነ መሐረነ መሐከነ እግዚኦ ተሳሃለነ መሐረነ እግዚኦ መሐከነ እግዚኦ ተሳሃለነ መሐረነ እግዚኦ ተሳሃለነ
አምላከነ እግዚኦ ተሳለ ወረድከ ሰማይ በእንቲአነ አምላከነ ወመድኃኒነ ክርስቶስ ዘወረድከ ሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ወረድከ ሰማይ በእንቲአነ አምላክነ ወመድኃኒነ ክርስቶስ ዘተሰባይከ ቅድስት ድንግል በእንቲአነ ስማነ አምላክነ ወመድኃኒነ ክርስቶስ በተወለድከ ማርያም በእንቲአነ አምላክነ ወመድኃኒነ ክርስቶስ ዘሰቀልከ ውስተ ኦል በእንቲአነ ስማነ አምላክነ ወመድኃኒነ ክርስቶስ በተጠመድከ በትርክት በእንቲአነ አምላክነ ወመድኃኒነ ክርስቶስ ዘተከደንከ ቆጽለ በለሶን በእንቲአነ ስማነ አምላክነ ወመድኃኒነ ክርስቶስ ዘተገዘርከ አመሰነ ምሕረት በእንቲአነ ክርስቶስ ዘተምከ ከመ ሕፃን በእንቲአነ ስማነ አምላክነ ወመድኃኒነ ክርስቶስ አምላክነ ወመድኃኒነ ዘታዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ክርስቶስ በተጠመድከ በዮርዳኖስ በእንቲአነ አምላክነ ወመድኃኒነ ክርስቶስ ዘጾምከ አርባ መዓልተ ወአርባ ሌሊተ በእንቲአነ አምላክነ ወመድኃኒነ ክርስቶስ በተመከርከ በገዳም በእንቲአነ አምላክነ ወመድኃኒነ ክርስቶስ ሐዋርያተ በእንቲአነ ስማነ
አምላክነ መድኃኒነ ወዘንሰሰከ በሳለ ምሕረትያነ አምላክነ ወመድኃኒነ ክርስቶስ ዘማርከ ቃለ ወንጌል በእንቲአነ ስማነ አምላክነ ወመድኃኒነ ክርስቶስ ዘአጽብከ ግዳይከ በእንቲአነ አምላክነ ወመድኃኒነ ክርስቶስ ዘአዞከ አይሁድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሰሩከ ድሪተ በእንቲአነ አምላክነ ወመድኃኒነ ክርስቶስ ዘሳውከ ከመ በግዕ በእንቲአነ ስማነ አምላክነ ወመድኃኒነ ዘአጽብከ ከመ ሰራቂ ወፈያት በእንቲአነ አምላክነ ወመድኃኒነ ክርስቶስ ዘአቀብከ ውስተ አብየ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአጽብከ መልትዔትከ በእንቲአነ አምላክነ ወመድኃኒነ ክርስቶስ ዘለቡከ ክዳነከ በእንቲአነ ስማነ አምላክነ ወመድኃኒነ ክርስቶስ በረከተቡከ ዘባነከ በእንቲአነ አምላክነ ወመድኃኒነ ክርስቶስ ዘአልበሱከ ከለሜዳ ዘለየ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተፈራይከ ንሰከ በእንቲአነ አምላክነ ወመድኃኒነ ክርስቶስ ዘአዘግየዘሎከ አክሊለ ጾርክ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአጽብከ መስቀለ በእንቲአነ አምላክነ ወመድኃኒነ ክርስቶስ ዘቀነወ ከእደዊከ ወእገሪከ በእንቲአነ ስማነ
አምላክነ መድኃኒነ ክርስቶስ ዘሰቀሎ ከዲበ በእንቲአነ አምላክነ ወመድኃኒነ ክርስቶስ ዛስተዩ ከቢአዘ ምስለ ሞት በእንቲአነ አምላክነ ወመድኃኒነ ክርስቶስ አምላክነ ወመድኃኒነ ክርስቶስ ዘትከ ሞተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘገዙ በእንቲአነ አምላክነ ወመድኃኒነ ክርስቶስ ዘአዋስከ ደመ ወኃይል በእንቲአነ ስማነ አምላክነ ወመድኃኒነ ክርስቶስ ዘአውረዱ ከመስቀል በእንቲአነ አምላክነ ወመድኃኒነ ክርስቶስ ሞስ በእንቲአነ አምላክነ መድኃኒነ ወደዩ ከውስተ በእንቲአነ አምላክነ ወመድኃኒነ ክርስቶስ ዘተንሣእከ በሳልስት ዕለት በእንቲአነ አምላክነ መድኃኒነ ክርስቶስ አነ አምላክ ወመድኃኒነ ክርስቶስ ዘፈኖከ መንፈሰከ በእንቲአነ አምላክነ መድኃኒነ ክርስቶስ አነ አምላክነ ወመድኃኒነ ዘትኩዌነ ሕያዋነ ወሙታነ በእንቲአነ አምላክነ መድኃኒነ ክርስቶስ ስማነ አምላክነ ወመድኃኒነ ተስፋሆሙ ለኩሎሙ አጽናፈ ምድር አምላክነ
ክርስቶስ ስማነ አምላኪነ ወመድኃኒነ ወካዕበና ስበቃለ ንግሥተ ኩልነ ማርያም እመነወሙ ለእግዚእነ ወመድኃኒነ ኢየሱስ ክርስቶስ ነስእል ወነሐስስና ሰበቆን ወድስ ቤታ መሪሃ ብዙህ ለመጸባቱ ንጉሥ ለተነብሩ ተንሱ ወለታረሙ ማውሶ ማርያም በቃለ ሰላም ጸውቁሙ ታምረ ድንግል ከመ ዝስሙ ጸልዩ ቅድመ ሰላም ለቅድስት ድንግል መዓፀአብ ወእመ በግዑ ቡርክት አንቲ ማርያም ቡርክት አንቲ ማርያም ሰናይት አንቲ ማርያም ወቡሩክ ፍሬ ከርሥኪ መድኃኒየ ኩሉ ዓለም በጽራርከ ተማኅፀን ምዕላነ ስማ እግዚአብሔር አብ አዜ ኩሉ መሐረነ ወልድ ዋሕድ ኢየሱስ ክርስቶስ ተሳሃለነ ጰራቅሊጦስ መንፈሰ ጽድቅ ስርየለነ አበሳነ በጊዜ መላቤ ወሐዘነ እስመ በላቤከ ወባዕድ ወለጻድቃንሰ ምግባሮሙ ትምህሮሙ ለነሰ ለዓልብነ ምግባረ ሰናይ ለመመሃርከነ ውእተ አሚረ ትሰመይ መሐሪ ሃሌሉያ መሐረነ አብ ተሰሃለነ እንድ መንፈስ ቅዱስ መሐሪ ተዘከረነ በሳልከ ሃሌሉያ ሃሌሉያ ለከ ንፌኑ
ስብሃተ ወለከ ናርግ አኩቴተ ዋህነ ክርስቶስ ወልደ እግዚአብሔር መድኃኒነ በብዝኃ ምሕረትከ ወፈኑ ሳይለከ ላዕሌነ ውእቱ ሳይል ወተሳሃለነ ኢታጽባነ ተዘኪረከ ዘትካል እስመ ማሪ አንተ ይዝውከ በጽድቅ ከሃሊ ዘውስተ አድኅኖ ዘውስተ አድኅኖ ሳሎ ለአብ እስናብ ያክል ዘሳሎ ያምሎቱ ይደሉ ሃሌሉያ ሃሌሉያ መኑ ተስፋየ እግዚአብሔር አረ አምላከ ምሕረት ሀበ ንጉሠ ስብሐት እግዚእ ወአምላክየ ኩሉ ምግባረ እኩይ አድኅና ለነፍስ አመዓት ነፍስየ አመዓት ነፍስየ
ነፍስየ በአምላከ ምሕረት ሀበ ንጉሠ ስብሐት እግዚእየ ወአምላክየ ምግባረ እኩይ አድህና ለነፍሲ አሎ አስተምህሮ ዘይክል ኩሎ ዋልቦ ዘይሳኖ ናብየከ ተማይፈነ ከነዳያን ናዛዚ ህዙናን ዘይክል ኩሎ ዋልቦ ዘይሳኖ ናብየከ ተማይጸነ በከመ አብቀብከነ እምነግህ እስከ ሰርክ እቀበነ እግዚኦ እምሰርክ እስከ ነግህ ተሳልከ እግዚኦ ምድረከ ሃሌሉያ ስማይ ጸሎተነ ወስረይ ኩሉ ኃጢአተነ ስማይ ጸሎተነ ወስለተነ ዘሰማይኮ ጸሎቶ ወስለቶ ለዕዝራ ተወከብ ምህላነ ሰላመከ ሀበነ ማኬሌነ እትራክ
አርየኒ እግዚኦ ሳይለከ ሃሌሉያ ማሂደረ ሰላምነ ቅድስት ደብተራ እሞሙ ለሰማይት ወኢሆሙ ለመላእክት ንስግድ ኩልነ ሀበ ማርያም እምነ መላከ ሰላምነ ሊቀ መላእክት ሚካኤል ሰዓል ወጸልይ በእንቲአነ አይርግ ጸሎተነ ቅድመ መንበሩ ለንጉሥ አብየ ንሃብየየ እንትያየ ሰናይ ትርግብየ መዓዛ አፉሃ ከመ ኮል ኩሉ ነገራ በሰላም ዓለም ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከልክሙ አው ንስግድ ወነግሌላትን እንፈሳውን ታሰይባት እስመ አምላክ የትድንግልናት ያክለት ዛቲ ትንቢቶም ለነቢያት መቆሰ ስብከቶም ለሐዋርያቱም ሞም ለሰማዕት ወቶም ለመላእክት ላት የደሉ ክብር ወስብሐት ወለወልድ አምልኮ ወስግደት በምድር ወሰማያት በባሕር ወበቃላት ለዓለመ ዓለም አሜን። ሰላም
አብ ወወልድ ወመንፈስ ቅዱስ ፍቅር ለእግዝእትነ ማርያም ንጉሠ አምላክ ሞገሰ መስቀሉ ሀብተ ረድኤት ለእግዚእነ አምላክነ መድኃኒነ ኢየሱስ ክርስቶስ ያሉ ማእከለነ ማእከለ ኩሉ ሕዝበ ክርስቲያን
ክርስቶስ በእንተ ገብርኤል ማረነ ክርስቶስ በእንተ ገብርኤል ማረነ ክርስቶስ በእንተ ገብርኤል ማረነ ክርስቶስ በእንተ ገብርኤል ማረነ ክርስቶስ በእንተ ሩፋኤል ማረነ ክርስቶስ በእንተ ሩፋኤል ማረነ ክርስቶስ በእንተ ሩፋኤል ማረነ ክርስቶስ በእንተ መላእክት ማረነ ክርስቶስ ማረነ ክርስቶስ በእንተ መላእክት ማረነ ክርስቶስ ማረነ ክርስቶስ በእንተ መላእክት ማረነ ክርስቶስ ማረነ ክርስቶስ በእንተ ነቢያት ማረነ ክርስቶስ ማረነ ክርስቶስ በእንተ ነቢያት ማረነ ክርስቶስ ማረነ ክርስቶስ በእንተ ነቢያት ማረነ ክርስቶስ ማረነ ክርስቶስ በእንተ ዮሐንስ ማረነ ክርስቶስ ማረነ ክርስቶስ በእንተ ዮሐንስ ማረነ ክርስቶስ ማረነ ክርስቶስ በእንተ ዮሐንስ ማረነ ክርስቶስ ማረነ ክርስቶስ በእንተ ሐዋርያት ማረነ ክርስቶስ ማረነ ክርስቶስ በእንተ ሐዋርያት ማረነ ክርስቶስ ማረነ ክርስቶስ በእንተ ሐዋርያት ማረነ ክርስቶስ ማረነ ክርስቶስ በእንተ ሰማዕታት ማረነ ክርስቶስ ሰማዕታት ማረነ ክርስቶስ በእንተ ሰማዕታት ማረነ ክርስቶስ ሰማዕታት ማረነ ክርስቶስ በእንተ ሰማዕታት ማረነ ክርስቶስ ሰማዕታት ማረነ ክርስቶስ በእንተ ጻድቃን ማረነ ክርስቶስ ጻድቃን ማረነ ክርስቶስ በእንተ ጻድቃን ማረነ ክርስቶስ ጻድቃን ማረነ ክርስቶስ በእንተ ጻድቃን ማረነ ክርስቶስ ጻድቃን ማረነ ክርስቶስ በእንተ ሰንበት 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 ማረነ ክርስቶስ እግዚኦ ማረነ ክርስቶስ ማረነ ክርስቶስ እግዚኦ ማረነ ክርስቶስ ማረነ ክርስቶስ እግዚኦ ማረነ ክርስቶስ ማረነ ክርስቶስ ማርያም ሳሊለነ ማርያም ወለሰዓቱ ተግባረ ለወልጅ ልድፋ ከንቱ ኩሉ መዓልት ወኩሉ ሌሊት ኃጢአት ተገበርነ ማርያም ከማሪ ስራይላነ እግዚኦ
አውርህ ምሕረትከ እግዚኦ አቁርህ እግዚኦ ቀቦሙ ንበሎም እግዚኦ መገሪትን ኤርትራ ለዛቲ አገር ለመካንነ ደብረ ሰላም መድኃኔ ዓለም ቅዱስ እግዚአብሔር አምላኽና ከም ቃልካ ምእካብና ሓደ ልቢ ሓደ ሓሳብ ሓደ ድልየት ኮይና ናባኻ ጸለናየ ጸሎት ከምኡ ክኸውን እሞ ካባኻ ድማ ኣምላኽና መልስኻ መልሲ ምሕረት ክትበልና ናባኻ ነንቃዕርር ኣሎና እዚ ሱባኤ እዚ ኣምላኽና ብሰላማ ጀሚርካ ብሰላማ ፈጽመና እስኻ ትሪኦ እስኻ ትቕበሎ ኣብ ቅድሚኻ ድማ ኣምላኽና እስኻ ትሕጐሰሉ ግበረልና ካብ ልምድን ባህልን ወፂና ብእምነት ተመሊእና ብመንፈስ ቅዱስካ ተመሪሕና ብቓልካ ዓቢና ኣምላኽና ክንጸሞ እስኻ ሓግዘና ቅዱስ እግዚአብሔር ኣምላኽና እዚ ጸሙ እዚ ከምቲ ሃዋርያት ምኽንያት ገይሮም ዝጸምዎ እሞ ንሕቶኦም መልሲ ንድልየቶም ድማ ዝሃብካዮም ሓሳብ ልቦም ዘስመርካሎም ንሕና ድማ ኣምላኽና ምኽንያት ክህልወና ንደልዮ ክህልወና እሞ ከምቲ ንስኻ ደልየና ኮይንና ጾምና ድማ ንሕቶና መልሲ ክትበና ንደልዮ ከተማልኣልና ሓሳብ ልብና ከተስምረልና ድማ ኣምላኽና ናባኻ ንቐርብ ኣለና መዓት ኣቁረልና ምሕረት ኣውርደልና እዚ ኩሉ ብዓለምና ንሪኦ ዘለና ሕማቕ ነገር ኣምላኽና ብፅቡቅ ቀይረልና ዓለምና ትህወኽን ትሕመስን እያ ዘላ እሞ እዚ ድማ ኣምላኽና ክትቀይሮ ክትልውጦ ሓይልን ስልጣንን ክእለትን ኣለካ እሞ ሕጂ እውን ከም ምሕረትካ እምበር ከም በደልና ይትኺደና ከም ምሕረትካ እምበር ከም በደልና ይትኺደና ከም ምሕረትካ እምበር ከም በደልና ይትኺደና ተሓሚሞም ዘለዎ ኣምላኽና ብጸሎት ዘክሩና ዝበሉና ኣስማቶም ንፈልጦም ዘይንፈልጦም ንስኻ ግና ንኩሎም ትፈልጦም ኢኻ እሞ ብዓይኒ ምሕረትካ ጠምተልና እዙና ናፃና ንዓልና ዝዓረፉ መንግስትኻ ውሰልና ትራል ዕለት ስኢኖም ተጨኒቆም ዘለዉ ድማ ኣምላኽና ኢድካ ኢድ በረኸት ዘርግሓሎም ኢድካ ንኩሉ ትኸውን እያ እሞ ኣምላኽና እስኻ ናይ በረኸት ኢድካ ዘርጊሕኻ ጥሙያት ምስዓልና ዕሩቃት ክደነልና ጽሙዓት ድማ ኣጉየልና ኣብ ቤት ማእሰርትን ዘለዎ ኣብ ገዳ ጉዲእ እግዚኣብሔር ኣምላኽና መቐውሖም ሰይርካ ሰንሰለቶም ፈቲሕኻ ሓራውፃልና ንኩልና ድማ ካብ ማእሰር ሓጢኣት ካብ ምቑሕ ዲያብሎስ ፍትሓና ቅዱስ እግዚኣብሔር ኣምላኽና ወፊሮም ዘለዉ ከካም ወፍሮም ድሓን እትወልና ገሾም ንዘለዉ ካብ ናብ ርሑቕ ናብ ቀረባ ድማ ካብ መገሽኦም ምለሰልና ወሊድና ንዕብዮም ዘለና ድማ ኣምላኽና እስኻ ትኸብረሎም እስኻ ትሕጐሰሎም ንዓኻ ዝኾኑ ግበረልና ንዓኻ ዘይከውን ኣይተሃበና ሰላም ኣውዒልካ ናኻ ንመስግነካ ሰላም ድማ ሓድረና ብናይ ኣዴና ቅድስቲ ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎታ ይትፈለየና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ካብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ተሓደግናሎም በደልና ብሳና ንሕለገልና ካብ ካዋድሕነና ፈተና ይተትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን ኦ ስንቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ንክልኹ ብሕልና ኸድንግል ኢኺ ብስጋ ኩሉ ድንግል ኢኺ ኣደ እግዚኣብሔር ፀዋዕት ጎይታ ሰላም ሰላም ክልኹ ንስኺ ካብ ኣንስቲ ብርክቲ ኢኺ ፍረካትኩም ግብር ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ምስልሲ ደስ ይበልኪ ሓጢኣትና ሰሪየልና ነፍቲ ወድሽ ኢየሱስ ክርስቶስ ምሕታና ምሕረት ለምንልና ኣሜን
ጸጋ ዝተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ንስኺ ካብ ኣንስቲ ብርክቲ ክርስቶስ ወዲ ክለምንልና መንፈስ ቅዱስ ንኣብ ንወልድን መንፈስ ቅዱስ ክብርን ምስጋናን ይኩን ለምን ኩሉ ሰዓት ዘለዓለም ዓለም ተንስ ለጸሎት እግዚአብሔር ኢየሱስ ክርስቶስ አምላክና ንቅዱሳን ደቀ መዛሙርትኻን ንንጽሓና ወርያትካ ነዚ ንስኻትኩም ትሪኦ ዘለኹም ኩሉ ብዙሓት ነቢያትን ጻድቃንን ደለይ ግናኻ ይረኣዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግናኻ ይሰምዑ ናታትኩም ግና ዝርእያ ዘሎ ዓንትኹምን ዝሰምዓ ዘሎ ኣይዛንኩም ብጻት እዩ ዝርከብ ንዓና እውን ወከማሆሙ ለነኒ ረስየነ ድልዋነ ንስማዕ ወንግበር ቃለ ወንጌልከ ቅዱስ በጸለቶሙ ለቅዱሳን ሊባኖስ ትኩን ሱኩላን እምንቱ ከቤተ እግዚአብሔር ጻድቅ ከመ በቀልቲ ፈሪ ወይበዝሕ ከመ ዘግባዕ ዘሊባኖስ ትኩላን እምንቱ ውስተ ቤተ እግዚአብሔር ጻድቅ ከመ በቀልቲ ፈሪ
ويبازم كما زقبع زليبانوس تقولان منتم وستبيتم እግዚአብሔር ሃሌሉያ ቆሙ ወአጽምዑ ወንጌለ ቅዱስ ዜናው ለእግዚእነ ወመድኃኒነ ኢየሱስ ክርስቶስ ማርቆስ ቃለ ወልደ كل ጊዜ ይምሓረና ኩሉ ጊዜ ቅረባላ ኣምላኽ ይቕረ ይበለልና ብሕጊ ወንጌሉ ይቁመና ወጎይታ ንዓኻን ክብርኻን ወላዲትካ ኣብ የማንካ ቆይማን ዘርኢ ጸጋ መንፈስ ቅዱስ ዓድለና
ከምቲ ናወርያ ዝተገለጽካሎም ንዓና እውን ተገለጸልና ጾምና ባርኸልና ቀድሰልና ተቐበለልና ጎይታ ሰላም ካብ ዝሓልና ዝሓመሙ ፈውሰልና ተኣስሩ ፍትሓልና ፍሒሎም ዘለዎ ኣክበልና ከምቲ ናወርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይቀደስ ስራሕት ትምጻእ ቃልካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓርግና በደልና ብሳና ሕደገና ካብ ክባድሕነና እምበር ፈተና ይተትወና መንግስትን ሓይሊ ክብርን ዘለዓለም ናትካ እዩ ኣሜን ኣዴና ድንግል ማርያም እና ቅዱስ ገብርኤል መልአክ ሰላምታ ሰላም ዝክበኹም ውሕልና ድንግል ተብስጋኹም ድንግል እግዚአብሔር ጎይታ ሰላም ዝክበኹም እንስኻ ይመስል ሴኺ ፍማስተንኩም ብሩኽ ወመዘጸጋ እግዚአብሔር ብሳኺ ወብዝንደሲ ሓጢአትና ንሓልዮና ንኽትወድ ክርስቶስ ምንታና ማህበርንና አሜን መንግስቱን ጽድቁን ተበስር ዘወፍየኒ ወፍየካ ኣለኹ ወይ ዲያቆን መንግሥተ ሰማያት ቀሪባ ያሞ መኑን ተነስዑ አውሎጂ ጭርየስ ጎይታ ካብ ወንጌል ማርቆስ ወደ መዝሙርን ሐዋርያን ዝንገል ቃል ባርክ ንኽብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማርቆስ ምዕራፍ 4 ካብ ቁፅሪ 1 ክሳብ 9 ከም ብሓድሽ ድማ ኣብ ገምገም ባሕሪ ክምህር ጀመረ። ኣብቲ ባሕሪ ናብ ጃልባ ኣትዩ ክሳዕ ዝቕመጥ ብዙሕ ህዝቢ ናብኡ ተኣከበ። ኩሉ እቲ ህዝቢ ከዓ ኣብ ጥቓ ባሕሪ ምድሪ ነበረ። ብዙሕ ምስላታት ድማ መሃሮም። በትምህሩ ከዓ በሎም ስምዑ እንሆ ዘራእይ ክዘርእ ወፈረ። ኮነ ከዓ ክዘርእ ከሎ ገለ ኣብ ጥቓ መገዲ ወደቐ። ኣዕዋፍ መፅአን ድማ በልዕኦ። ገሊኡ ከዓ ብዙሕ ሓመድ ኣብ ዘይብሉ ከውሒ ወደቐ። ዓሚቕ ሓመድ ዘይብሉ ስለ ዝኾነ ድማ ቀልጢፉ በቐለ። ፀሓይ ምስ በረቐት ግና ሃዊጉ ሱር ስለ ዘይብሉ ነቐፀ። ገሊኡ ኣብ እሾኽ ወደቐ። እቲ እሾኽ ከዓ ዓብዪ ሓንቆ ፍረ እውን ኣይፈረየን። ገሊኡ ድማ ኣብ ጽቡቕ ምድሪ ወደቐ። ዝበቁልን ዝዓብን ፍረ ከዓ ሃበ። ገሊኡ 30 ገሊኡ 60 ገሊኡ ከዓ 100 ፈረየ። ንምስማዕ እዝኒ ዘላቶ ይስማዕ በለ። ትሰምዕ እዝኒ ዘላቶ ይስማዕ በለ። ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል ሽዳን ዘነግ መስዋዕት ዘሰርክ ዘነበረ ሙዚናም ለከ መድኃኒነ ኢየሱስ ክርስቶስ ምድረ ትንሣኤ እሙታን ከም ዕርገቱ ውስተ ሰማይ ሳይሉ ወምሕረቱ ይሃሉ ምስለ ኩልነ ህዝበ ክርስቲያን ምስለ ነፍሳት አገልግሎት ሃይማኖቲከ ለዓለመ ዓለም ቅዱስ
እግዚአብሔር ያሉ ምስሌክሙ ምስለ ለአምላክ ዘይትልወጥና ኻና መሰረተ ባትን ዓቃባ ኣልባብና ዓይድ በናና ዘብረኻልና ጸልማት ሕልናናውን ኣርሒካ ብናትካ ኣይምሮ ዝኸልልከነ ንስኻ ኸ ነቲ እንጥፋቶ ፈይነቲ ሰብ መስቀል ወድኻ ድሓንካዮ ብዘይጠፍእ ክዓደስካዮ ብትእዛዝካ ድማ ስሕተታት ጠፍአ ነቲ ጠፈረለኻዮ ብሞት ወድኻ እንተበጀኻዮ ጎይታ ምእንቲ ዝንሕና በረትካ ንመስግነካ ኣሎ Immortal Father, Savior of our soul, the foundation of the wisdom, the keeper of our health, you have granted light to our inner eyes and covered us with your knowledge against the darkness of our mind by the cross of your only begotten Son. You saved the first man who was given to destruction,
and any with him by the immortal things, iniquities vanished at your command, and you made redemption through the death of your Son, even as he searched for the lost one. For this reason, we, your servants, glorify you, O Lord. حبيبات بيتا نعاك معمق لبنا ثالثا ጊዜ ውዳሴ ነቅርበል ካለና ነፍስ ትሖታ ዝርኢ ንጭኑቅ መንፈሸለ ዘይበለ ነቶም ተሰዱ ዝቕበሎም ዝረደሙ ነቶም ረግረግ ሓጢኣት ተዋሒጦም ሰቃይ መድሓኒ ንጥምያት ዝሓለየ ንግፍዓት ዝብቀለሎም ዓርቅን መናን ጻድቃን ዝምስክረሎም ንንፅሓን ማደሪኦም ብፅድቅን ዝፅውዕዎ ሰማይ ንመበለት ከዳኒ ንዘኽታማት ዝኣልነታ ምራብ ምስጋና እምነትን ጓዕ መንፈስን ኣብ ጸጋን ሓይልን ክትከውን ተኸላ ቤተ ክርስቲያን ቁን መራዘድ ወጎይታ ከየረፍና ኩሉ ሰኻና ኻልና ወደስና ብኣምሳል መንግሥትኻ ብልባትና ንፈልጥ ኣለና ብኣኻን ብፍቕሪ ወድኻን ጎይታና ኢየሱስን ብምስጋናን ጽንዓትን ዘለካን ዘለዓለም ዓለም በእንቲአከ ወበተፍቁር ወልድከ እግዚእነ ኢየሱስ ዘባቱ ለከ ስብሐት ወኢሄዝ ለዓለም መላእክተ ሰማይ በኪዳነ ቃሉ ስልስባ አካሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላክ መሐረና ይቅረብ ሃለ አምላክ ይቅረበለልና አምላክና ሰላም አውዒድካና ኸንመስክነካ ሰላም ድማ ሕድረና ዝጸለናዮ ጸሎት ተማህለልናዮ ምህልላ ዝዓጠናዮ ዕጣን እንጾሞ ዘለና ጾም አምላክና ኩሉ እስኻ ትሪኦ እስኻ ትቕበሎ ግበረልና ርኢኻ ተቐቢልካ ድማ ንሳኻ ዘተዓርቐና መገድና ዘትሕዘና ኣብ እምነትና ዘጽንዓና ግበረና አምላክና ካብ ባህልን ልምድን ዓመት መፀ ብባህሊ ብልምዲ ዘይኮነስ እንታይ ደኣ ብእምነት ተመሊእና ብመንፈስ ቅዱስ ተመሪሕና ብስነ ምግባር ድማ እግዚኣብሔር አምላክና ጸኒዕና ክንጸውም ንስኻ ሓግዘና እጾም እዚ አምላክና ነቦታትና ሐዋርያት ዝሓተቱኻ ከም ዝመለስካሎም ሓሳብ ልቦም ከም ዘስመርካሎም ድልየቶም ከም ዘማልእኻሎም ንዓና ድማ አምላክና ሓሳብ ልብና ዘስምር ድልየትና ዘማልእ ሕቶና ዝምልስ ግበረልና እናሓቶ ድማ አምላክና ዝጠቅምን ንዓኻ ንኽብሪ ንዓና ድማ አምላክና ኣብ የማንካ ዘቕውም መገድኻ ዘትሕዝ ጽቡቕ ነገር ክንሓትት ድማ እስኻ ሓግዘና በረኸት ኣዴና ቅድስት ድንግል ማርያም ክፈለና ከምቲ ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ሰማያት ትነብር ኣቦና ስምካ ይቀደስ ንስኻ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዓይነት እንጀራና ሃበና ንሕና ዝበደለና በደሎም ከም ዝሓደግናሎም በደልና ሕደግና እንደገልና ክፉዓድና በራ ፈተና ይተትወና መንግስትን ሓይልን ክብርን ዘለዓለም ናትካ ይማምየን ኦዴናት ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ እህልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ኸበነስ ብርኽቲ ኢኺ ፍረማዕፀንኩም ብሩኽ እዩ ኦ መደተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ነኻርገና ናፍቲ ወድኺ ኢየሱስ ክርስቶስ መንና ምሕረት በለና አሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ከመይ ውዒልኩም? ድሓን ውዒልኩም? ርኅሩሕ ፈጣሪና ሳብ ሰዓት ብድሓን ሰላም ዓቂቡ ኣብ ዙርያ መቕደሱ ንጸሎት ንውዳሴ ንንስሓ ክንጋባእ ቅዱስ ፍቓዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሐዮ። ንኹሎም በዚ ሰዓት እዚ ኣብ ጸበባ ኣብ ጸገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ሃቦም። ኣብ ቤት ማእሰርቲ ንዘለዉ ሙፃሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስቲ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም። ንኹላህና ከዓ ዘስተውዕለ ኣእምሮ ሂቡ መወዳእታና የጸብቐልና። ንሆ ናይ እግዚኣብሔር ቅዱስ ፈቓድ ኮይኑ ኣብዚ ሱባኤ ጾመ ፍልሰታ ናይ ኣዴና ቅድስት ድንግል ማርያም ካልኣይ መዓልትና ኮይኑ ኣሎ። ሰብ ካብ ኣፍ እግዚኣብሔር ብዝወፅእ ኩሉ ቃል እምበር ብንጌራ ጥራይ ኣይነብርን እዩ። ስለ ዝኾነ ከዓ ቅድስቲ ቤተ ክርስቲያን ሰሪዓቶ ኣቦና ኣበይ ቀሺ ወልደ ትንሳኤ ዘንበቡልና ናይ ሰዓት እዚ ቅዱስ ወንጌል ወንጌላዊ ቅዱስ ማርቆስ ኣብ ዝፀሓፎ ምዕራፍ 4 ካብ 1 ክሳብ 9 እዩ። ከም ብሓድሽ ድማ ናብ ገንገም ባሕሪ ክምህር ጀመረ። ኣብቲ ባሕሪ ናብ ጃልባ ኣትዩ ክሳዕ ዝቕመጥ ብዙሕ ህዝቢ ናብኡ ተኣከበ። ኩሉ እቲ ህዝቢ ከዓ ኣብ ጥቓ ባሕሪ ኣብ ምድሪ ነበረ። ብብዙሕ ምስላታት ድማ መሃሮም። በቲ ምህርኡ ከዓ በሎም ስምዑ እንሆ ዘረኣይ ክዘርእ ወፈረ። ኮነ ከዓ ክዘርእ ከሎ ገለ ኣብ ጥቓ መገዲ ወደቐ፣ ኣዕዋፍ መጺአን ድማ በልዐኦ። ገሊኡ ከዓ ብዙሕ ሓመድ ኣብ ዘይብሉ ኸውሒ ወደቐ። ዓሚቕ ሓመድ ስለ ዘይብሉ ስለ ዝኾነ ድማ ቀልጢፉ በቖለ። ፀሓይ ምስ በረቐት ግና ሃጎጎ ስር ስለ ዘይብሉ እውን ነቐጸ። ገሊኡ ከዓ ኣብ እሾኽ ወደቐ። እቲ እሾኽ ከዓ ዓብዪ ሓነቆ፣ ፍረ እውን ኣይፈረየን። ገሊኡ ድማ ኣብ ጽቡቕ ምድሪ ወደቐ። ዝበቁልን ዝዓብን ፍረ ከዓ ሃበ። ገሊኡ 30 ገሊኡ 60 ገሊኡ ከዓ 100 ፈረየ። ንምስማዕ እዝኒ ዘላቶ ይስማዕ በለ ጐይታ ንደቀ መዛሙርቱ። ስለ ቃላቱ እግዚኣብሔር ዝተመስገነ ይኹን። ኣብዘን እግዚኣብሔር ዝፈቐደልና ቁሩብ ደቃይቕ ከም ፍቓድ እግዚኣብሔር ብዛዕባ ጽቡቕ መሬት ጐይታናን መድኃኒናን ኢየሱስ ክርስቶስ ኩሉ ጊዜ ክርዳኣና ምእንቲ ብምስላ ይምህር ነበረ። ብምስላ ክምህር ከሎ ከዓ ንሓረስቶት ከምዚ ሕጂ ንሪኦ ዘለና ብዘርእን ብዘራእን ነዴታት ብሓርጭን ብማይ ብሕቑን ንነጋዶ ብወርቅን ብመኽሊትን ንመምሕራን ሕጊ ከዓ ብኦሪትን ብጽሑፋትን እናገበረ በብዝርድእዎ ይምህሮም ነበረ እዩ። ስለዚ 3 ዓይነት መሬት ጠቒሱ እቲ ሓደ መሬት ግን ጽቡቕ ምድሪ ኢልዎ። ተሓደ መገዲ እዩ፣ ተሓደ ከውሒ እዩ፣ ተሓደ ከዓ እሾኽ እዩ፣ ተሓደ ግን ኣብ ጽቡቕ ምድሪ እዩ። እዚ ንልቢ ወዲ ሰብ ንልቢ ኣመንትን ኣገልገልትን ዝምልከት እዩ። ኣቦና ኣበይ ቀሺ ተስፎም ብእንግሊዝኛ ክገብሩለይ ክሓትት እየ። እዚ ጽቡቕ ፍረ ዝብል ኣብ ጽቡቕ መሬት ወዲቑ ዝፈሪ ፍረ ዘፍሪ መሬት ኣቐዲሙ ዲያቆን ወድና ካብ መዝሙር ዳዊት ዲያቆን ኣብኤል ያዕቆብ 92 ቁፅሪ 12 ጻድቅ እሰ ከመ በቀልቲ ይፈሪ። እንታይ ማለት እዚ ከዓ ጻድቕ ከም ስየ ይልምልም፣ ከም ጽሕዲ ሊባኖስ ይዓቢ። እቶም ኣብ ቤት እግዚኣብሔር ተተኽሉ ኣብ ኣጸድ ኣምላኽና ይለምዑ። እግዚኣብሔር ጻድቕ ምዃኑ ምእንቲ ኸውርዩስ ብእርግንኦም ድማ ይፈርዩ ይልምዑ። እግዚአብሔር ከውሐ እዩ፣ ኣብኡ እውን ዓመፃ የልቦኒ።
ብእርግንኦም ንስኻ ጻድቕ ምዃንካ ምእንቲ ኸውርዩስ ብእርግንኦም ድማ ይፈርዩ ይረውዩን ይለምዑን። ስለ ቃላቱ እግዚአብሔር ዝተመስገነ ይኹን። ጎይታናን መድኃኒትናን ኢየሱስ ክርስቶስ መንነትና ንፈርዮ ፍረ ምዃኑ እቲ ንለለየሉ ንህይወት ወይ ሞት ከዓ ፍረ ምዃኑ ክርዳድ ወይ ስርናይ ፍረ ምዃኑ ኣስፊሑ ገሊጹ እዩ። ኣብ ወንጌል ዮሐንስ ምዕራፍ 15:8 ብዙሕ ፍረ እንተፈረኹም ኣቦይ በዚ ክኸብር እዩ ደቀ መዛሙርተይ ከዓ ክትኮኑ ኢኹም። ኣነ ሓረኸኹም እምበር ንስኻትኩም ኣይሓረኹምንን ክትከዱን ፍረ ክትፈርዩን ፍሬኹም ነባሪ ምእንቲ ክኸውን ነቦ ብስመይ ዝለመንኩሞ ዘበለ ምእንቲ ክህበኩም ነዚ መደብክኹም። ስለ ቃላቱ እግዚአብሔር ዝተመስገነ ይኹን። ብዛዕባ ፍረ ብዛዕባ ጽቡቕ መሬት ንምንታያ ቅድስት ቤተ ክርስቲያን በዚ ዕለት ዝሰሪዓቶ እዩ። ካብቶም ኣብ መጽሓፍ ስንክሳር ናይ ክልተ ዕለት ነሃሰ ተጠቒሶም ዘለው ቅድስቲ አትናስያ ቅድስቲ አትናስያ ካብ ቅዱሳን ስድራ ቤት ተወሊዳ ብቅድስና ትነብር ዝነበረት ሰብ እያ። ስድራኣ ካብዚ ዓለም ዝምስ ሓለፉ ከዓ ንኹሉ ነቲ ካብ ስድራኣ ዝወረሰቶ ንብረትን ቤትን ነገልግሎት እግዚአብሔርን ነገልግሎት ቅዱሳንን መዲባቶ ብቅድስና ትነብር ዝነበረት እያ። ቃል ኣምላኽ ግን ዝብለና ድኹማት ምዃንኩም ክትፈልጡ ውድቀት ሓያላት ዘክሩ እዩ። ኣብ ድኻንኩም ተስፋ ከይትቆርጹ ከዓ ትንሣኤ ረሲኣን ብንስሓ ዘክሩ ይብል። ካብዚ ዝነበረቶ ቅዱስ ዕላማ ከቢድ ውድቀት ወዲቓ ኣብ ምንዝርና ህይወት ክትነብር ጀሚራ። ካብዚ ከምኡ ሰውረና እግዚአብሔር። ጻድቕ ግና ብእምነት እዩ ዝነብር፣ ንድሕሪት እንተተመልሰ ድማ ነፍሰይ ብኡ ኣይባሃ ይብላን እዩ። ስለዚ ንድሕሪት ምምላስ ክሳብ ክንደይ ከቢድ ምዃኑ ርእዩ። ንሕና ግና ኢሉ ሐዋርያ ቅዱስ ጳውሎስ ምስቶም ምድሓን ነፍሶም ክረኽቡ ዝኣምኑ እምበር ምስቶም ናብ ጥፍኣት ንድሕሪት ዝምለሱ ኣይኮናን። ጻድቕ ብእምነት እዩ ዝነብር፣ ንድሕሪት እንተተመልሰ ነፍሰይ ባህ ይብላን እዩ። ስለዚ ካብቲ ኩሉ ዝነበረቶ ናይ ቅድስና ህይወት ኣብ ምንዝርና ህይወት ክትነብር ኮላ እቶም ገዳማውያን ናይ ደብረ ሲሓት ዝበሃል ደብሪ ካብዚ ቅድስና ከመይ ኢላ ናብ ብርክሰት ካብ ኢድ እግዚአብሔር ኣብ መንጋጋ ሰይጣን ከም ዝኣተወት ምስ ረኣዩ ብብዙሕ ጸሎትን ጾምን ጸሎትን ጸልዮም ንቅዱስ ዮሐንስ ሓፂር ዝተባህለ ከይዱ ካብቲ ዘላቸው ካብ መንጋጋ ሰይጣን ካብ ዝሙት ህይወት ከውፃእ ጸሎት ገይሮም ኣፋነዎ እዩ። ኣገልግሎት ናይ ኣቦታትና ልክዕ ከምቲ ጎይታናን መድሓኒትናን ኢየሱስ ክርስቶስ ሓንቲ ነፍሲ ክትጠፍእ እኳ ፍቓድ ሰማያዊ ኣቦኹም ኣይኮነን። ኣርኣያ ጉስነቱ ይከታተሉ ስለ ዝነበሩ መን መጺኡ መን ኣይመፀን፣ መን ሓሚሙ መን ደኺሙ ይቋጻጸሩ ስለ ዝነበሩ ካብቲ ቅድስና ከም ዝጠፍአት ኣለልዮም ኣጽኒዖም። ስለዚ ጸሎት ገይሮም ንቅዱስ ዮሐንስ ሓፂር ምስ ለኣኽዎ ቅዱስ ዮሐንስ ሓፂር ካብ ወንጌል ካብ መዝሙር ዳዊት ምዕራፍ 23 ብርባርባ ደነሞት እኳ እንተኸድኩ ንስኻ ምሳኢኻ እሞ ክፉእ ኣይፈርሕን እየ ኢሉ ኣምላኽ ካብቲ ኩሉ ውዲት ሰይጣን ክሕልዎ እናጸለየ ኣቦታት ክጽልይሉ እናተማዕቆበ ናብቲ ዘላቶ ቦታ ኸደ ኢሉ። ስለዚ ኣቦ ኮይኑ መነኮስ ኮይኑ መንፈሳዊ ሰብ ኮይኑ እንተደኣ ኸይድዋ ክትሕብኦ ስለ ትኽእል ከምቲ ጎይታናን መድሓኒትናን ኢየሱስ ክርስቶስ ክብሪ ንዝኽሪ ስሙ ለዋሃት ከም ርግቢ ጥበበኛታት ከም ተመን ኩኑ ዝበሎ ነዚ ጥበብ ዝተጠቒሙ ናብቲ ዘላቶ ቦታ ኸይዱ ምስኣ ንምንዝርና ከም ዝደለያ ምስኣ ብምንዝርና ከም ዝሓድር መሲሉ ናይ ምንዝርና ዋጋ ኸፊሉ ምሸት ከም ዝመጽእ ሓበራ እዩ። ስለዚ ኣቐዲሙ ነዚ ዋጋ ዝኸፍሎ ዘሎ በቲ ዝነበረቶ ህይወት ኣብ ካልእ ምስ ካልእ ብኸምኡ ነገር ከይትተሓዝ ስለ ዝፈተሰከፈ እዩ ማለት እዩ። ስለዚ ተመሊሹ ምሰት ምስ መጸ ልክዕ ከምቲ ትነብሮ ንምንዝርና ዝመጹ ሰባት ከምኡ ኮይኑ ስለ ዝመስላ ከምኡ ተኸዲኑ ስለ ዝመጻውን
ኣብትናይ 0 ሰዓት ግን ክበኪ ጀሚሩ ኣምሪሩ ክበኪ ጀሚሩ ስለዚ መብከዩ ምክንያት እንታይ ምዃኑ ምስ ሓተተቶ ግን እቲ መልክዓ ምዃኑ ዘብክዮ ዘሎ መልክዓ ምዃኑ እዩ ዝነኝ ስለዚ መልክዐይ ከሐጉሰካ ይግብኦ ስለምንታይ ብጽባቐይ ትበኪ ምስ በለቶ እዚ መልክዕ እዚ ከመይሉ ይፈርስ ከመይሉ ይብስብስ ስለዚ ምፍራስ ናይ ዝመልክዕ ናይ ጽባቐ እዩ ድሓር ከዓ እስኺ ትርእዮምን ኣለኽ እምበር ኣጋንንቲ እኮ እዮም ኣብ ገጽ ብሂወት ክዝፃወቱ ዘለዉ ኢሉ ብቓል ኣምላኽ ምስ ገናሓ እግዚኣብሔር ልባ ኸፊትላ እሞ እንታይ ክገብር ንዒ ሰዓብኒ እዩ ቃል ኣምላኽ እንታይ ኢሉ ኣብ ምሳሌ 11:30 ፍረ ጻድቕ ኦም ህይወት እዩ ጥበበኛ ከዓ ነፍሳት ይረብሕ ስለዚ ነቲ ኩሉ ዝነበረቶ ህይወት ነቲ ኩሉ ዘጥረየቶ ጥሪት ገዲፋ ደድሕሪኡ ክትስዕብ ጀሚራ ስለዚ ኣቦ ጽንሓኒ ጓለይ ሰዓብኒ እንዳበለ ሙሉእ መዓልቲ ኸይድ ውዒሉ መሬት ምስ መሰየ ኣብ ሓደ በዓልቲ ኣብዚኣ ኾን ክጸሊ ኢሉ ንሱ ከዓ ኣብ ካልእ በዓልቲ ክጽሊ ይጀመረ ለይቲ ፍርቂ ለይቲ ምስ ኮነ ግን ዓምደ ብርሃን ተተኺሉ መላእኽቲ ሰማይ ክወርዱ ክድይቡ ይርኢ እዚ ምስጢር እዚ እንታይ እዩ ኣምላኽ ክገልጸሉ እናተጸበየ መሬት ክወግሕ ከሎ እሞ ንገዳም ክንከይድ ንዕናይ ንኽድ ኢሉ ናብቲ ጸልይ ዝበላ በዓልቲ እንተኸደ ዓሪፋ ጸኒሓቶ ብጣዕሚ ሰንቢዱ እግዚኣብሔር ኣብ ንስሓ ከትበጽሕ ፍቓድ ኩሉ እንዲሁ ኩሉ ክድሕና ፍልቀት ሓልጥቅ እንዲኻ ትብል ስለምንታይ ከምዚ ኮይኑ ስለምንታይ ንስሓ ኸይወድአት ኣብ ገዳም በጺሓ ቀኖናኣ ኸይወድአት ንስሓ ኸይወድአት ቅዱስ ቁርባን ከይወሰደት ስለምንታይ ከምዚ ኮይኑ ኢሉ ብጾምን ብጸሎትን ምስ ሓተተ እግዚኣብሔር መልሱ እንታይ እዩ ካብቲ ድምፅኻ ሰሚዓ ንኩሉ ዝነበራ ገዲፋ ደድሕሪኻ ምስ ሰዓበት ኩሉ ንስሓኣ ተቐቢሉላ እዩ ኣብቲ ናይ ዘለኣለማዊ ህይወት ርስቲ ተዋሪሰያ ብዛዕባኣ ከም ዝደሓነት ተሓጐስ ኢሉ ኣበሲርዎ ናብቲ ገዳም ከይዱ ኩሉ እቲ ዝኾነ ነገር ነጊርዎ ቅድስቲ ቤተ ክርስቲያን ከዓ መለበሚ መምሃሪ ክኾነና ምእንቲ ኣብቲ ናይ ቅድስና መዝገብ ስማ ተቒሳቶ ኣመዝጊባቶላ ስለዚ እዞም ገዳማውያን ዝህብዎ ዝነበሩ ኣገልግሎት ኣብ ገዳም ተቐሚጦም ጥራይ ስለ ህይወቶም ዘይኮነስ ስለቲ ዘሎን ዝጠፍእን ይጽልዩ ነበሩ ይቆጻጸሩ ይነብሩ ኣርአያ ጉስነት ጎይታ ይካታተሉ ስለ ዝነበሩ እምበር ከምኡ እንደዘይከውን ከም ዝጠፍአት እውን ኣይምፈለጡን እዩ ስለዚ ቃል ኣምላኽ እንታይ ዝብል ኣብ ትንቢት ኢሳያስ 62 ቁጽሪ 6-7 ወ ኢየሩሳሌም ኣብ ልዕሊ ቐጽርኺ ሓለውቲ ኣቑመ ኣለኹ እሞ ለይትን መዓልትን ከቶ ስቕ ኣይክብሉን እዮም ኣቱም ንእግዚኣብሔር ተዘክርዎ ኣይተዕርፉ ንኢየሩሳሌም ክሳት ዘጽንዓ ኣብ ምድሪ እውን መበገስ ክሳዕ ዝገብራስ ንእግዚኣብሔር ኣይተዕርፍዎ እዩ ስለ ቓላቱ እግዚኣብሔር ዝተመስገነ ይኹን ስለዚ እቲ ደው ኢሉ ዝመስሎ ዘሎ ከይወድቕ ይጠንቀቕ ከም ዝብል ቃል ኣምላኽ ቅድስቲ ቤተ ክርስቲያን ነዚ እንታይ ኣሰሪዓቶ እቶም ኣብ ጸገም ዘለና ከም ቅድስቲ ኣትናስያ ደገፍ ዘድልየና ረድኤት ዘድልየና ምምላስ ዘድልየና ንእግዚኣብሔር ብጥብዓት ክንሓቾ እሞ ቅዱሳን መላእኽቱ ቅዱሳን ኣገልገልቱ ልኢኹ ክድግፈና ክረዳኣና ምክንያቱ እቲ ቅዱስ ጽሑፍ ብእግርኻ ከይትዕንቀፍሲ ንመላእኽቱ ክእዝዘልካ እዩ እሞ ኣብቲ ትኸዶ ዘበለ ኩሉ ከዓ ብሰላም ከብጽሑኻ እምብል ከም በዓል ዮሃንስ ሓጺር ጸጋ ዘለኩም ከዓ ኣገልገልቲ ከዓ ነቶም ሎሚ እውን ሰኣን ዝቖጽሮም ሰኣን ዝደልዮም ብዝተፈላለየ ምኽንያት ሰዓት ዝክሮም ጠፊኦም ዘለዉ ጠፊአን ዘለዋ ደቂ ቤተ ክርስቲያን ሕጂ እውን ከምቲ ናይ ኣቦታትና ቅዱሳን ጌርና ዓቕምና ዘፍቅዶ ክንደሊ ንዝጠፍኡ ክንደሊ ንዝወደቑ ኸነልዕል ንዝተሰብሩ ክንጽግን ነዚ ተጻሒፉ ዘሎ እዚ ንኽንገብር እምበር ጥራይ ዮሃንስ ሓጺር ከም ዝገይሩ ገዳም ኣቦታት ናይ ደብረ ሲሓት ከም ዝገይሮም ኢልና ጥራይ ከነዕልል ኣይኮነን ኢሉ እቶም ኣብ ፈቐዳ ዓቕሚ ዘይብልና ከይድና ከም ዝናዮ ሓጺን እውን ከምቶም ኣቦታት ለይትን መዓልትን ብጸሎት ከምቲ ቅድስቲ ቤተ ክርስቲያን
ባርክ ህዝበከ ወባርክ ርስተከ አድህን ህዝበከ ወባርክ ርስተከ ረአዮም ወአልዕሎም እስከ ለዓለም ህዝብኻ አድሕን ርስትኻ ባርኽ ክሳብ ዘለዓለም ጓስዮምን ልዕል ኣበሎምን እናበለት ትጽሊ ሎሚ እውን ነፍሲ ወከፍና ኣሰር ኣቦታትና ክንስዕብ እሞ ነቶም ዝወደቑ ምትንሳእ ነቶም ተሰብሩ ምጽጋን ነቶም ዝጠፍኡ ምድሓን ነቶም ዝሓጥኡ ምንሳሕ ክኾነልና ናይ እግዚኣብሔር ቅዱስ ፈቓድ ይኹነልና ንቓል እግዚኣብሔር ብኣንቃድዎ ብጥብኣት ብህድኣት ጸኒልኩም ስለ ዝሰማዕኹሞ ኣቦን ኣብ ትገብርዎ ጸሎት ኩሉ እግዚኣብሔር ይስማዓኹም ስለ ቓላቱ እግዚኣብሔር ዝተመስገነ ይኹን ጸጋ ጐይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ ሕጂውን ኣብ ልዕሊ ኩሉና ዓጽፍን ድርብን ኮይኑ ይረድ ስለ ቓላቱ እግዚኣብሔር ዝተመስገነ ይኹን አቡደ ምህረት ነቦና አበይ ቀሽ ተስፎም God, amen. Good evening. Do we have what happened? What happened? Some of you are way back, farther. Come on, closer. Okay. Anyway, thank you, thank God. You know that we are in the second day of our fasting of Saint Mary. May God open our mind to see His glory and His mother on His right hand. I will try to summarize what Abbay Margeta told us in Tigrinya. This is the word of God. Our verse was from Mark chapter 4, verses 8. The good soil. What is the good soil? When a seed is sown into that good soil, it yields, instead of 1, 30, 60, and 100-fold. That's the good soil. The seed is the word of God. We are the soil. We are supposed to be the good soil. You know, out of the 4, it's only one that bears fruit. One is the way, one is the rock, one is choked by a thorn. We are not supposed to be like the 3. The way is, our life is governed by others. The rock is, you know, we remember things just for temporarily, but when we are out, we forget everything. The thorn is, yes, we have a good soil. The seed can grow, but it is choked at the end. It cannot bear fruit. But we are supposed to bear fruits. This is what is expected by God from us. So, how do we know if we have a good fruit? Well, if we are righteous, that's the sign that we need to bear fruits. If we don't have a fruit, that means we are not connected with God. I can add a little bit of my version. If the tree is not planted alive, we will not see leaf or fruits. If the root is dead, do we expect any outside green or fruit? Not at all. So if we are connected with God, if we are attached with Him, definitely we are supposed to bear fruits. So, Psalm chapter 92, verses 12 and 13 was a chant that the hymn that our deacon Abiel chanted today with us together. I will read it. First, our verses, lead verse. Still other seed fell on the ground soil, on the good soil. It came up, grew, and produced a crop, multiplying 30, 60, or even 100 times. Then King David and his songs, he wrote as this, chapter 92. The righteous will flourish like a palm tree. They will grow
like a cedar of Lebanon. Planted in the house of the Lord, they will flourish in the court of our God. Like a tree planted in the Lord, flourish. If we are in the Lord, we are supposed to flourish. Our sign, our outward manifestation should be clear, visible to others. In John chapter 15, verses 16, Rabbi Mergeta quoted, "You did not choose me." Yes, we didn't choose him. We didn't know what is good for us, but he's a loving Father. "But I chose you and appointed you to go and bear fruits." And appointed you to go and bear fruits. You see, the purpose is he chose us, and why he chose us is to go and bear fruits. Then Abi Margeta connected this one to our today's saint that we have daily reading in the Synkasarium, that we call in Synkasarium. One of the saints that assigned today her name was Saint Athanasia. What happened? Who is this lady? Mentioned or written her name in the book of Synkasarium in our church. She grew up from very Christian family. They were rich, and then they left her. Of course, death is obvious in our life. They left her with a fortune, a good amount. But she dedicated herself helping the poor. She was very dedicated helping the poor, doing good things. But the devil is also our enemy. He always tries to deceive us, take us out of our way, mislead us. He misled us. He misled her. And then she abandoned what she was doing, the good thing. The way she grew up as a Christian life, she became a prostitute. God forbid, which is very big failure. I chose you and I appointed you to bear fruit. Remember that. Then the church fathers in the monastery, they were praying. Then they recognized this good Christian, one of their daughters was lost. She abandoned her daily activity helping the poor, living a Christian life. So they recognized it. The Holy Spirit revealed it to them. Your daughter is missing. So they prayed, and then among them they decided to send one of the fathers to rescue her. To rescue her. How? They prayed on him, and his name was John the Short. Then this father, he went to where she was, not as a monk, not as a righteous person, but like any ordinary person. Remember, she is prostituted, and then he asked her like anybody else, okay, to spend the night with her. But when he approached that night, he cried. He was weeping. And then she asked him. What she knows at this point is she lost all her sense. She's just controlled by the devil. She asked him, "Why are you crying?" "Yes, I am crying at your beauty." Then you should be happy, right? Do your adultery life like me. Why are you crying? Don't you see the devil is surrounding you? Don't you see that? Since, he is not only saying this, but he was praying until this moment. She noticed something is wrong with her. She noticed it from where she fell down. And she asked him, "What should I do?" Right? The Holy Spirit touched her. "What should I do?" "Follow me." And then she said, "Okay." They were traveling, but on the way
to the monastery, it was dark. They have to sleep. So he left her in one spot, and then he slept away from her. So he was praying, even though I go through the shadow of death, I shall not fear, because you are with me. He was praying. But when he woke up and go to her, she is gone. She departed. She passed away. Then again he cried. What his intention was to get her into the monastery, pray, and have her confess, and then live a Christian life. But he didn't see that all. So he prayed to God. God, why? Why is this happening? Where is she now? Did we lose her completely? Or you noticed something and then you accepted her. And God revealed it to this father. The moment she decided to go with you, her repentance was accepted. The moment she decided to go with you, her repentance was accepted. So do not worry. She is in the bosom of her fathers, Abraham, Isaac, and Jacob. Then John the Short, he went to his monastery. He explained what has happened to them, to her. And this was a good story. Remember, this is the message that Abi Margit, I like the way he presented it. The church, the fathers in the monastery, we are supposed to pray for all our people, each and every one of us, according to our capacity. I chose you, right? And I appointed you to bear fruits. John the Short, he's bearing fruit. Why? He's looking for the lost sheep, like Jesus Christ. He was a shepherd. We are each and everyone, each other, we are a shepherd. Particularly the church, the fathers, the monasteries. They are praying for the whole congregation, for the whole world. That's how they found out one of our sheep is lost. So this is why they are bearing fruits, looking for their sheep, living a Christian life. They saw she was bearing fruits, but that plant was dying, was dead. They noticed it. If you are a gardener, if you have a plant in your backyard, you notice if one of the plants is not healthy. What do? Cultivate, water it, try to revive it. This is exactly what the fathers did. One of our sheep is lost. So we are chosen and appointed to bear fruits as a Christian in general. Do we look for our friends, our brothers, sisters who are lost, away from God, suffering, doing some evil stuff, unchristian stuff? This is a call for us. This is how we can show our fruit. Glory to be to his name. May God help us to bear fruits like our fathers, especially those who are appointed as the shepherds. God help us to fulfill our duty, to find out our lost sheep. May God bless us. Glory to be to his name. Thank you. ومنفس ቅዱስ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ መድኃኔ ክርስቶስ በስመ ቅዱስ ስምከ ብንጹሕልና ብንጹሕልና ኣብ ዙርያ መቅደስካ ንርከባሉና ልደት የተለየ ጥምቀት ያለና
ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነ ሥጋ ነፍሲ ድሕነ ሥጋ ነፍሲ በጃ ኩሉ ዓለም መስዋዕተ ድሕነትና መስዋዕተ ድሕነትና ክርስቶስ ቃል አምላክ በግየ ፋሲካና በግየ ፋሲካና ጎይታ ጎይቶ ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛካ በሰማይ በምድር በሰማይ በምድር እምነትና ለምጽና ባዕልኻ ርዳና ባዕልኻ ርዳና መንፈስካ ብልና ባረክ ጉባኤና ባረክ ጉባኤና ወሃቤ ሕይወት ጸጋ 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 አሜን ሃሌሉያ አልፋ ኦሜጋ አልፋ ኦሜጋ ንኽንጻ መንፈስ ቅዱስ አይተፈለየና ንኽንጻ መንፈስ ቅዱስ አይተፈለየና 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 ኃይልኻ ሃበና አይተፈለየና አይተፈለየና ኃይልኻ ሃበና ንኽንጻሕ መንፈስ ቅዱስ አይተፈለየና ንኽንጻሕ መንፈስ ቅዱስ አይተፈለየና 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 ኃይልኻ ሃበና አይተፈለየና አይተፈለየና ኃይልኻ ሃበና ንኽንጻሕ መንፈስ ቅዱስ አይተፈለየና ንኽንጻሕ መንፈስ ቅዱስ አይተፈለየና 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 ኃይልኻ ሃበና አይተፈለየና አይተፈለየና ኃይልኻ ሃበና ኩሎም ይብልዋ በአይምሮ ኩሎም ይብልዋ በአይምሮ ቅድስተ ቅዱሳን ቅድስተ ቅዱሳን ማርያም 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 ኩሎም ይብልዋ በአይምሮ ኩሎም ይብልዋ በአይምሮ ቅድስተ ቅዱሳን ቅድስተ ቅዱሳን ማርያም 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 ኩሎም ይብልዋ በአይምሮ
ኩሎም ይብልዋ በአይምሮ ቅድስተ ቅዱሳን ቅድስተ ቅዱሳን ማርያም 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 ነፍስ በአምላክ ማቁባ አዳዌ ይህና ባኻ ቅማጢትሲ ኣብ ቅድሜኻ ትድፊ ኣምላኽ ኢኻሙ እምልኸካ ንጉስ ኢኻሙ እግስካ ንብሰይ ናብ ኣምላኽ ማቁባ ኣዳወይ እልና ባኻ ቅማጢትሲ ኣብ ቅድሜኻ ትድፊ ኣምላኽ ኢኻሙ እምልኸካ ንጉስ ኢኻሙ እንግስካ ንብሰይ ናብ ኣምላኽ ማቁባ ኣዳወይ እልና ባኻ ቅማጢትሲ ኣብ ቅድሜኻ ትድፊ ኣምላኽ ኢኻሙ እምልኸካ ንጉስ ኢኻሙ እንግስካ ቅዱስ እግዚአብሔር አምላኽና ዝማሬና ዝማሬ መላእክት ተቀበልካ ተቀበለልና ተማሃርናዮ ድማ ኣብ ልብና ሓድረልና ኣብ ኣእምሮና ቀረጸልና ኣብ ልብና ሓዲሩ ኣብ ኣእምሮና ተቐሪጹ ድማ ከነስተንትኖ ክንሓስቦ መገድኻ ክንሕዘሉ ተኣዘዝናዮ ክንፍጽመሉ ናብ ሰማይ አንቃሪርና ክንጥምተሉ ንስኻ ሓግዘና ኣምላኽና ሓጢአት ምግባርና ዘይኮነ ከቢድና ዘሎና ሓጢአተኛታት ምዃንና ፈሊጥና ናባኻ ምምላስ ምእባይና እዩ እቲ ኸፊኡ ዘሎ እሞ እጾም እዚ እግዚኣብሔር ኣምላኽና ሓጢአተኛታት ምዃንና ብሓጢአት ወዲቕና ከም ዘለና ፈሊጥና በጾም እዚ ተንሲእና ብንስሓ መጋድኻ እንሕዘሉ ጾምን ጸሎትን ሱባኤን ግበረልና ብሰላም ኣጀሚርካ ብሰላም ድማ ኣፈጽመና ኣምላኽና ስኻ ትሪኦ ስኻ ትቕበሎ ድማ ግበረልና ካብ ባህልን ልምድን ኣውፃእና ብእምነት ተመሊእና ከም ቃልካ ብቓልካ ኣምላኽና እናተመራሕና ብመንፈስ ቅዱስካ ተመሊእና ክንጸሞ እሞ በረኸት ክንረኽበሉ ሰላም ክንረኽበሉ ንንሓቶ መልሲ እንደልዮ ድማ እግዚኣብሔር ኣምላኽና ካባኻ ክንቅበለሉ ከምኡ ኸይንና ክንጸውም ሕጂ እውን ንስኻ ርዳእና በረኸት ኣዴና ቅድስቲ ድንግል ማርያም ክፈለና ከምቲ ነከት ካብ ቤትና ናብዚ ቅዱስ ቦታኻ ዝኣኸኽብካና ሕጂ ምምላስና ድማ ኣምላኽና ንናብ ቤትና ድማ ብድሓን ብሰላም ምለሰና ክንመጽእ ኾን ክንከይድ ብዙሕ ንርኢ ኢና ኣብ መገድና እቶም ኣብ መገዲ ንሪኦ ሓደጋ ከምኡ ከጋጥሞም ኢሎም ኣይኮኑና ካብ ቤቶም ወፂኦ እሞ ንዓና ድማ እግዚኣብሔር ኣምላኽና ምምፃእና ሰላም ገርካ ካብ ምምላስና ድማ ሰላም ግበረልና ብቕድሜና ብድሕርየና ብየማንና ብጸጋምና መላእኽትኻ መላእኽቲ ምሕረት ልኢካ ጋርደና ብሰማያት ትነብር ኣቦና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ነብሳና ንገልና ካብ ክፋ ድሕነትና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ እማ ኣሜን ኦዝትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕሊናኸ ድንግል ኢኺ ብስጋኸ እውን ድንግል ኢኺ
أدى إزيابير صباحت كويتا سراوي سلام لك له نسخي كاب عن السبرختي خي فركر سخم برخي تسقى زيابير مساقي أفسد دس بلكي حتياتنا صري لنا نفت ودخ يسوس كريستوس منتانا محرات لمن لنا أمين افتح ويسري جزينا أملاك نوران يسوس كريستوس كان كنا سريات يردم ساسي أبو ساول لبركة برهان أنتم عوية كانت وعوية دياقنات وران سايركو سانات ببسمكم كون فتانون صحانا يرسيان سكبلان سمات جزيو مهارنا كريستوس ملعسر تغلت جيو مهارنكسوس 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 كمون صقونا أبي قسيس بصلتك قدس في المنفس قدوس كما أسر هذه أتفتاكم من تكتنا مريم محارنا وكشاش براسة تكتنا مريم محارنا وكشاش وانتكتنا مريم وانكشاش وانتكتنا مريم وانكشاش وانتكتنا مريم وانكشاش وانتكتنا مريم محارنا وكشاش وانتكتنا مريم محارنا وكشاش وانتكتنا مريم وانكشاش وانتكتنا مريم وانكشاش وانتكتنا مريم وانكشاش وانتكتنا مريم محارنا وكشاش وانتكتنا مريم محارنا وكشاش وانتكتنا مريم محارنا وكشاش أجا قويتنا يسوع كريستوسن فقر እግዚአብሔር አቦን حبرت منفذ قدسنا أبلع لينا أبلع لكلكم أبلع لزبيت زن عصف دربن كيني ورد كبرن مسكانا